አምላክ ሩሩ ባቢካሉ በሰላም ገብርኤል መልአክ እግዝእት የማርያም ሰላም ለኪ በልናችሁ ድንግል በሥጋችሁ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ምልዕተ ጸጋ እግዚአብሔር ምስሌኪ ወካዕበ ናስበኮ ለአምላከ ምሕረት ዘረዳእኮ ለአብርሃም አመይቀትሎም ለነገዛ አዳንኮ ለይስሐቅ እምነ መጥባይት ዘመራህይኮ ለያዕቆብ በውስተ መንገዱ አሰራይኮ በራእየ ሌሊት በኀበ አቆሞን ለሐወል ዛይበይኮ ለዮሴፍ በብሔረ ባይድ እግዚአብሔር አምላክነ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይሁን የዕለት እንጀራችንን ሀበነ ሀበነ ሐናን ዝበደሉና በደለም ከመዛሃደግና ለምበደልና ናንሰናደግልና ከክፉ አድነን እምበረ ፈተና ይተትወና መንግሥትን ኃይልን ክብርን ዘላለም ናትካይማ አሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናከ ድንግል ኢኺ ብሥጋኹን ድንግል ኢኺ አደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ከ አንስት ብርክቲ ኢኺ ፍሬ ከርሥኹም ብርኾም ተጸጋ እግዚአብሔር ምሳኺ ፍስሕት ደስ በልኪ ኃጢአትና ክሰረየልና ነፍስ ተወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ወእግዚኦ ተሃደፍከ ለነፍሰ ታቦት ወለዳንኤል ማፋና ብስ ወለሰስናም ደርበና ዘላኮሎም ሴምሳቢ ረድኤት ዘመራይኮም ለሕዝብ ከማዕተ በደመና ኩለ ሌሊት ተበራን እሳት ወተናገርከ በዲበ ነቢያት ወአጽራከ ጸጋከ ለአለ ሐዋርያት እንዘ ጉባኤን እምትውስዓ ዲቤት ወረደ ለዓለም መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውር ውእተ መንፈሰ ከፈኑ አማዴ ሰማይ ወምድር ባረክ ማኅበረነ በኩሉ በኩሉ ሰዓት በአሐዱ ወልድከ ዘወትለከ ምስለ መንፈስ ቅዱስ መንፈስ ስብሐት ወኢይዝ ይእዜኒ ዘልፈኒ ወለዓለመ ዓለም አሜን። ወካዕበ ናስበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናስበው ኮነ ወድስ ቤተ አምሪሃ ብዙኃ ለመጽባት ንጉሥ እለ ትነብሩ ተንሥኡ ወእለ ታረምሙ አውሶ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ብሩክት አንቲ ማርያም ብሩክት አንቲ ማርያም ሰናይታ አንቲ ማርያም ወቡሩክ
የከርሰች መድኃኔ ኩሉ ዓለም ነው ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኬቴ ድንግልናቲ አክሌቲ ዛቲ ኢቲ ትንቢተ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያህል ማእከሌው ማእከለ ኩልክሙ ሕዝበ ክርስቲያን መሐረነ መሐረነ ክርስቶስ
ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ወልደኪ ሳይሎ ይክፍለን ሳሊለነ ማርያም ለለሳቱ ተግባረ ደዊሁ ለወልደኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ዝገበርነ በእንተ ማርያም እምከ እግዚኦ አውርድ ምህረተከ በላልየን እግዚኦ አቁርር ማዕተከ መኔን እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳ አቡነ እንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ እቀባ ለሀገሪትነ ኤርትራ እግዚኦ እቀባ ለዛቲ ሀገር እግዚኦ እቀባ ለመካነነ ደብረ ሰላም መድኃኔ ዓለም أمدر زلما أتقرلنا بأريام زلما حرت أوردلنا حتياتنا دمسلنا مكسسما ورسلنا ودسم موداتو انت تصبق أيمو موداتا كلنا تصبق لنا نفساتا أقرتك وعيماتك أرأى سلاسي أكلي لبرهان قبر سلاسي ولدت ميكائيل ولدت مريم ولدت دنقل هايكل تسجى مريم نفس كلهم سماعات إرترانا نفس عرفتها بلنا حزن عن كلهم دمات سنانا على نفس سماعات نبرابونا سمكاي قدس من قصقات مزا فقد كام تاب سماي كوم دمام دريخ وإن علة تنجرانا لما هبنا نحنا نزبدلنا بدلهم كم زحدقنا بدلنا نعسانا ندقلنا كفاد احنا ننبر فتنا يتأتونا من قصن حيلن كبر نزل عالمنا تكايما أمين أوزت يا مريم بنا قدس جبريل ملا سلام تا سلام لك الله حلنا خدن قليخي بسقاهون دن قليخي أدي جاب يرتباط قوي تسراوي سلام لك الله خدسخك عن السبرختيخي فركر سخوم برخيو أمل تسقا جاب يرمساخي أوفست دس والكي حتياتنا خسر يلنا نفتو ودخي يسكر ساسمنتانا محرات لمن لنا أمين تسهل كذ يوم دركن هالي هاليلويا هالك جمدرك هاليلويا
ሃሌ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይስአለነ ያስተርእቶ በላልየነ ሰርዓለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመን ወሚጥማተከ እምኔነ ሃሌ ሃሌሉያ የነዚዮ ሳይለከ ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይስአለነ ያስተርእቶ በላልየነ ሰርዓለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመን ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወልድነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ምስለ ነፍሳተ አግብርቲከ ወአዕማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ስብሐት ለእግዚአብሔር ጎይታና ኩልን ዝፈጠርካን ዘይትረአ አምላክ ኩልን ትናና ነምልኸካ ኣለና ኦ ንኹሉ ጥበብ ሓያል ዝኾንካ ጎይታና ይንጎ ምስጋና ንውፍየልካ ኣለና በዓል ዝምህረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ በቁል ጥቓሊኻ ንስኻ ብዘይቋር ምስጋናን በዓርቢ ሰራዊት መላእኽትን ትመስገን ኢኻ ብኢድ ዘይተፈጠርካ ብኣ ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ኣተስፈኻልና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንኽነበረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነዝፈጠረ መዝገብ ጥበብ ረዳእ መንፈስ ቅዱስ ዛብ ዘብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጻን ትቕበለ ወልድ ዋሕድ ንዓኻ ነመስግን ኣለና ቀዳማይ በኽርና ሃብካ ነዞም ንጽዋዓካ ንኣና ንኹሉ ዝኸውድ ናትካ ጸጋ ዝሃብካ ናንስኻ
ونبر زي بلون صاحب بوس عتين كن زي بلاش شواب تزلون تنبفصم لبزام نخاتهب ملأخت خمس جنوب زوجتهم علم كي تفترز نبر زي تفعل لو نبرانيخا نتابعنا زنبر مزجت المطارق فقد بخبر قلنا كم مسلمات نبرانا وسخنا كم مطارين كي وتبكنا كبرنا تعرف سخنا مسكل كنا بتاب سماء ذل أبغى عرب كنا بوانجيل مرحنا بنبيات النازس كنا أو أملاق بالغاي غزق رب كنا سلزق ويتا نحنا بارد كنا أغانا أملاقنا غنودسم زي قرات كل ساعة كنا مسكن برانا بنا حزب ونعغاي ودس اللبو شيا مسابول على كل نزغن كايس ولجابير مسنا جلال من كسخاز مسكانازي نسال ساقدي كعافنا نقرب لنا كل بترد ما بمراد من بس فراتني مسكنا كالو وكل نفس روح كل نفس صار كان باغ صنيع من نبر منافسهم صوم حسما بلات كوانا زدخا كابت فات ودبي وزخن كان نسخا نفتنا جلال متسفى مدحان زلو صقي ميغوي زخن كان نسخا نتوان بارچ نو تدحن نتمام دربدا زلو خاف صقات حو نتمام صر ما سر زلو خمسه تمتنبر كما سرت مزفتها كان مساخين نزبخين زنازم نتم صمود ما بمسكل زبجوم نتماو توكلنا كل معات كوانا زملصن زرح نسخا غويتا نبياتنا ورياتن بحبو ان زمسكن غانا غان ودسنا مسكنا كان لنا اما هدريوات من تغنى عرب باغامين نفقد كان قبرنا بتزاتك كم ملالس كبرنا غويتان كلنا عشن عبيت من محضر النهز بنقاسان مقاسين بمرات كحلو او غويتان املاقنا برغم من قسنات كايمو كابكن معالم مسكانا نعبن ولدن منفس قدسن يقبع لو من كل ساعة ولد ولدن زي ودان زل عالم عالم لا عالم ولا تولد زايالك العالم عالم زغزيابير يحلو مثل كل كامو مثل منفسك سبه لا أملاك هلنا لبك أبونا زب سمات زب سمايات أبونا زب سمايات إتاب سمن
ይኹን እግዚአብሔር አብ ወአብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርፅ ዘይሓልፍ ሓጎስ ዝህብ ካብ መዐቀብ ጸልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈሪጡ ፍቓዱ ይበና ብዘይምጥርጣር ክንፅበቕ ለና ሰማዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማልየ ሰማዕ እዩ ወጎይታን ልምነካ ኣለና ስማዓና ንኣኻ ነመስግንን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ሃበና ኦጎይታ ንሕና ቦረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዙ መሕወይ ንጸማማት ወብስኾንካዮም ንሞት ዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምብራቲ ኩሉ ሳዕብለሉ ቅዱሳኑ ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክት ዝፈጠርካ أبا كل جيس عالم نمدرز فتر كان سخاخا كابتن تتوابنا يمرون كاب آبنا بزا عالم تلاغة زلاوية زي برسن زي مرمرني زي رأمن فسي نزا بسر كان ننسخا مسكني خاسم كون مسن كريو قويتا من تزن احنا بارت كان ودسا كالونا قويتان زغدس مسكانا نسالسا جزينا ما خانا قرب لنا زي لوتنا تكامنا تابكنا بوخا ما سرت متكن سعر قبر كنا كاب سمرها تخون تم غزا من كن علنا صاحب كان سخاخه نقول حال سلام من فسكن رق صاحب كنا زي فتحكم فتح دمام صاحب فقر قبر كلنا اما اخلناهم كاد معركنا قويتان تمزل من خاصم عيم او قويتا إذا إن اللي منك وانا إنك أساسا بكذي خصصا بلغل صلاة دعوتها بنا كم تلات صلاة كن هلا زي قارد صلاتها بنا أو زلام نقسمع نما بلاتات أنا زغتامات كاتقبل بحاتيات نرخص برد كانسن عايشة لبم نتفاعات ملس أبيت ما أسرتن زلوا وأدحن أو قويتانا أملاقنا برغم من كسنات كايمان نقولنا تساقعونا اسم لك إجزيو أملاكن منقس بروك آمين سقاهو لك زي أبير يهالو مثلك كنت والأملاك مدحان نفسنا نزغن كان زيت الودنا غنا مسرت باتن عكاو ألوفنا علمنا نزبرها خلنا سلمات حنا نارك أبنات كايم ورزق للكنا نسخاغا نتنتفات وفينا تسمس كلو دخاد حنكايو بزيت أفك حدث كابت زاد كار ما ستتات تفانت تتفر اللغاية متودخان توجغا يوغويتا من تزن حنا بارت كان مسكنا كالونا نسيب عاكك
ጎይታን ወድሰካለና ሊቃነ መላእክት ብዘይ ቋር ምስጋና ማለት ኩሉ ሰዓት ዘመስግኑ ኸይኻ ጎይታ ዛጋሲ ባኮዴትን ማለትን ኩሉ ሰዓት ዘመስግኑ ኸናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልነትካ ምኽርነትካ ጥበብነትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ ወተባህሪ ሰብ ንምድሓም ስጋት ተገልጸ ቃል ካባሮታት እያት ሓራ ዘውፃና ወድኻን ፍቑድካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ወሃቢወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነብሲ ትሑታ ዝርንጭኑ መንፈስ ሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒቶም ሳኸይ መድሓኒ ንጥምያት ዝሓልን ግፍዓት ዝበቀለሎም ዓርክመናን ጻድቃን ዝምስክረሎም ንንጽሓን መደርዮም ብጽድቅን ዝጽውዕዎ ሰማይ ንመበለት ከራን ዘኽተማት ዝኣልነት ኣእምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራህ ዝህብ ጎይታ ክዕረፍና ኩሉ ሰዓና ኸ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስ እምቦ ምስጋናን ጽንዓትን ዘለካ ንዘለዓለም ዓለም ብእንቲ ኣከ ተፍቁር ወልድከ እግዚእነ ኢየሱስ ዘበቱ ለክ ስብሃት ወኢዝ ለዓለም ስብሃት ለአብ ለዛን ካህነም ክብድንዎም ስብሃት ለወልድ ፈወሰነም ጽኑዕ ሕማም ስብሃት ለመንፈስ ቅዱስ ለዝሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስበ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረበሃ ለአምላክ ረበለልና ጸሎትና ለመናና ኩሉ ድማ ተቀበለልና ተቀቢልካ ድማ ገጽካ መርአይ ይግበረልና መዓታ ቁረልና ምሕረታ ውርደልና ንዓለም ሰላም ነዛዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ በሃገር ሱዳን ዘለው ውግእ ድማ ስኻ ቁረልና ቅዱስ እግዚአብሔር አምላኽና ዝወርሓት እዚ በሃገርና ከባቢናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠል ዝናም ሻይና ክመነታት ዝመልና ርባታትና ብውሓዚ ምድርና ብጠል መልኣልና ዝበቆለ እኽሊ ድማ ካብ ነፋረ ካብ ነጣረ ድሒንካ ኣብ ፍረ ኣብ ምህርቲ ብፅሓልና ዝወፈሩ ድሓን የትወልና ዝገሹ ድሓን ምለሰልና ኩሎም ወሊድና እንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ጠምዮም ጸሚኦም ዘለው ንስዓዮም ብስጋ ብነፍሲ ተኣስር ፍትሓዮም ፋሕ ዝበሉ ድማ ኣክቦም ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ነብሳታ ኣክብርቲ ኳይማትከ ገብረ ስላሴ ኣክሊለ ብርሃን አርአያ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣጻናንዓልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ሃይለት እንጌራና ሎሚ ሃበን ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገል ካብ ኩሉ ክፉእ ድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ። ብህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣሎ። ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወዳ
ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ለየኮን ብርሃኑ ለእግዚአብሔር አምላክነ ላዕሌን ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለየኮን ብርሃኑ ለእግዚአብሔር አምላክነ ላዕሌን እግዚኦ ኮነኔ ከሃቦ ለንጉሥ እግዚኦ
ኩነኔ ካቦ ለንጉሥ ወይምላእ ስብሐቲሁ ኩሎ ምድር ለይኩን ወይኩነን እምባሕር ወይኩነን እምባሕር እስከ ባሕር እስከ ባሕር ወእም አፍላግ ወእም አፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ወይኩነን ወይኩነን እምባሕር እስከ ባሕር ወእም አፍላግ እስከ አጽናፈ ዓለም ገነዩ ለእግዚአብሔር እስመ ኄር እስመ ግነ ለእግዚአብሔር እስመ ኄር እስመ ለዓለም ምህረቱ ዘይሁብ ሲሳየ ዘይሁብ ሲሳየ ለኩሉ
ለኩሉ ዘስጋ ዘስጋ ለዓለም ምህረቱ እስመ ለዓለም ምህረቱ አምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዘይሁን ሲሳየ ለኩሉ ዘስጋ እስመ ለዓለም ምህረቱ ለአምላከ ሰማይ ከም በሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና ንውሓትለይ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋትና ብሂወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእክቲ ክሓፅርን ልምኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣንሳና እንደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ዝእቴ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍሲቲ ደስ ይበልኪ ሓጢኣትና ኸሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ እትሕዝ ጐይታ ንውሓተይ ዝስኽለ ዝሓለኸና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ እትሕዝ ጐይታ ሩሩሕ መራሒ መልኣካ ስደለልና ከም ዕቱ ፍርኻ ቅርበለልና ከም ብዚ ምሕረትካ ድማ በሳና ደምስስ ካባና ንሓደካ ካብ ጸጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕልና ስመይ ዓብይ ስምካ ልካ ቅረበለልና ናይ ትሕደገና ኣብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ኣብና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ዘለዓለም ዓለም ይእዜኒ
فني ولا عالم عالم آمين لك يدلو እግዚኦ ስብሃት በጽዮን ለከ ይደሉ እግዚኦ ስብሐት በጽዮን ይጸርሁ እንዘ ይሴብሑ አርውዮ ለትለሚሃ አስመሮ ለማይረራ ዋስመሮ ለማይረራ ወበነ ጠብጣብ ወበነ ጠብጣብ ትበቁል ተፈሲሃ ትበቁል ተፈሲሃ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም አርውዮ ለትለሚሃ ወአስምሮ ለማይረራ ወበነ ጠብጣብ ትበቁል ተፈሲሃ ስምካ ዘይመውት ያብ ዘይድቅስ ስጉ ዘይደቅም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም መላእኽትን ክዓርሩ ኣለዉ ዓለም ዝሓስካ እግዚኣብሔር ኣምላኽና ንስኻ ኢኻ አንተ አሃዚ ዓለም እግዚአብሔር አምላክነ
ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎ በደልና ናበሳና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢኻ ኣሜን أبزتي مريم بنا قدوس قبل منا سلامتا سلام لكلو حلنا خي دنجلي خي بسقاخون دنجلي خي عدي جابير صبات قويتا سراوي سلام لكلو نسفك عن السبرغتي خي فركر سقوم رخيو وملتا زقا جابير مساخيو أو فستي دس بلكي عدياتنا قصر يلنا نفتو ودخي يسوس كريستوس منتانا محرت لمن لنا آمين او أملاخنا أملاخ حقوسن أملاخ دساني خانو زم حيل مسكانا غابز حدرو بيتا مغرس كاخبا سريتني وطن كل منوس أميام زمان تصوبتنا سنبارت كاسالتهم تقبل أبا سام حدا قلمنا بقبر حتى يتمايت تمت نسحوهم تقبل صلاتهم كم تعم عذاب كرمي غيبسه وقويتنا أملاخنا ترم براي ترانيخا ومحريت أمتنا تملسنخا أبزل عالمنا أبزمن سنكن سكدل كان سمكا بحورت كان خبرن كان مسكنن كنو دسن بحاده ودخا بوزلكا مسكانان صنعتن مسون زمان فز قدسن لو من كل ساعة نزل عالم عالم يزيني زلفني ولا أعلم عالم آمين بسنبت بوء ኢየሱስ ምኵራቦሙ ለአይሁድ ምህሮሙ ወይቤሎሙ አክብሩ ሰንበትየ በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ እለ ለምጽ አንጽሃ በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽቡረ ወበምራቁ አህየወ እውረ በሰንበት ቦአ ኢየሱስ ምኵራቦሙ ለአይሁድ ዘይእዝዞሙ ለደመናት ያውርዱ ዝናመ ውስተ ኩሉ ምድር በሰንበት ቦአ ኢየሱስ ምኵራቦሙ ለአይሁድ ያውርዱ ዝናመ ውስተ ኩሉ ምድር ውስተ ፍና ሀበ ይትፈቀድ መካን በሰንበት ቦአ ኢየሱስ ምኵራቦሙ ለአይሁድ ውስተ ፍና ሀበ ይትፈቀድ መካን ከመ ኅቡረ ይትፈሳህ ዘይዘርእ ወየዐርር በሰንበት ቦአ ኢየሱስ ምኵራቦሙ ለአይሁድ ምድርኒ
ባይርኒ ሰገዶት ሎቱ በሰንበት ኢየሱስ ምኵራቦሙ ለአይሁድ ምህሮሙ ወይቤሎሙ አክብሩ ሰንበትየ በሰንበት ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ እለ ለምጽ አንጽሐ በሰንበት ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽቡረ ወበምራቁ አሄወ እውረ በሰንበት ኢየሱስ ምኵራቦሙ ለአይሁድ ዘይእዝዞሙ ለደመናት ያውርዱ ዝናም ውስተ ኩሉ ምድር በሰንበት ኢየሱስ ምኵራቦሙ ለአይሁድ ያውርዱ ዝናም ውስተ ኩሉ ምድር ውስተ ፍና ሀበ ይትፈቀድ መካን በሰንበት ኢየሱስ ምኵራቦሙ ለአይሁድ ውስተ ፍና ሀበ ይትፈቀድ መካን ከመ ህቡረ ይትፈሳህ ዘይዘርእ ወየዐርር በሰንበት ኢየሱስ ምኵራቦሙ ለአይሁድ ምድርኒ ባሕርኒ ሰገደት ለቱ ሃሌሉያ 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 በሰንበት ኢየሱስ ምኵራቦሙ ለአይሁድ ሃሌሉያ
ኢየሱስ ምኵራቦሙ ለአይሁድ ምህሮሙ አክብሩ ሰንበትየ በሰንበትዎ ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ እለ ለምጽ አንጽሐ በሰንበትዎ ኢየሱስ ምኵራቦሙ ለአይሁድ በሰንበት ወገብረ ጽቡረ ወበምራቆ እውረ በሰንበትዎ ኢየሱስ ምኵራቦሙ ለአይሁድ ለደመናት ያውርዱ ዝናመ ውስተ ኩሉ ምድር በሰንበትዎ ኢየሱስ ምኵራቦሙ ለአይሁድ
ያውርዶ ዝናመ ውስተ ኩሉ ምድር ውስተ ፍና ሀበ ይትፈቀድ መካን በሰንበትዎ ኢየሱስ ምኵራቦሙ ለአይሁድ ውስተ ፍና ሀበ ይትፈቀድ መካን ከመ ህቡረ ይትፌሳ ዘይዘርእ ወየዐርር በሰንበትዎ ኢየሱስ ምኵራቦሙ ለአይሁድ ምድርኒ ርየቶ ሰገደት ሎቱ ምድርኒ ርየቶ እትቶ ባ ርኔ
Dre
ቀምድረ
ባሕርኒ ሰገደት ሎቱ ምድርኒ ረየቶ ወኢኮተቶ ምድርኒ ረየቶ ወኢኮተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ርየቶ ወኢኮተቶ ምድርኒ ርየቶ ወኢኮተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ርየቶ ወኢኮተቶ ምድርኒ ርየቶ ወኢኮተቶ
ሰገደት ሎቱ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ምድርኒ ርእየቶ ወኢኮተቶ ምድርኒ ርእየቶ ወኢኮተቶ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ምድርኒ ርእየቶ ወኢኮተቶ ምድርኒ ርእየቶ ወኢኮተቶ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ባህሬኒ ሰገደት ሎቱ ምድርኒ ርእየቶ ወኢኮተቶ ምድርኒ ርእየቶ ወኢኮተቶ
ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ርየቶ ወአይኰተቶ ምድርኒ ርየቶ ወአይኰተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ርየቶ ወአይኰተቶ ምድርኒ ርየቶ ወአይኰተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ሃሌሉያ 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 በሰንበት ትቦአ ኢየሱስ ምኵራቦሙ ለአይሁድ ምህሮሙ ወይቤሎሙ አክብሩ ሰንበትየ በሰንበት ትቦአ ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ ለለምጽ አንጽሃ በሰንበት ትቦአ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽቡረ ወበምድረ
ራቆ አሄወ እውረ በሰንበት ትቦአ ኢየሱስ ምኵራቦሙ ለአይሁድ ዘይእዝዞሙ ለደመናት ያውርዶ ዝናመ ውስተ ኩሉ ምድር በሰንበት ትቦአ ኢየሱስ ምኵራቦሙ ለአይሁድ ያውርዶ ዝናመ ውስተ ኩሉ ምድር ውስተ ፈናይ ሀበ ይትፈቀድ መካን ከሰንበት ትቦአ ኢየሱስ ምኵራቦሙ ለአይሁድ ውስተ ፈናይ ሀበ ይትፈቀድ መካን ከመ ህቡረ ይትፌሳህ ዘይዘርር ወያርር በሰንበት ትቦአ ኢየሱስ ምኵራቦሙ ለአይሁድ ምድርኒ ርየቶ ወኢኮተቶ ባሕርኒ ሰገደት ለቱ። መዝሙርና መዝሙር መላእክት ከም ተቐበልካ ተቐበለልና፣ እስኻ ትሪኦ እስኻ ትቕበሎ ግበረልና። ወዲ ሰብ መወዳእትኡ እንተጸብቐ እሞ መወዳእታ ኩልና ድማ ጸብቐልና። እናኣትዎ ዘለና ጾም ድማ ጾመ ድሕነት ጾመ ምሕረት ግበረልና። ነብሳታ ኣግብርቲ ኳይማቲከ ኣርአያ ስላሴ፣ ኣክሊለ ብርሃን ገብረ ስላሴ
ወለተ ሚካኤል ወለተ ማርያም ወለተ ድንግል ሃይከል ጽየ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንኣነ ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወእግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ዝብለካ ኃጢአትና ሓድገልና ናፍቅር ወድኺ ኢየሱስ ክርስቶስ ምእንተና ምሕረት ለምነልና ኣሜን ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ አይርፍ ነፍሳታ ግብርቲከ ዋይማቲከ ኩሎም ክርስቶስ እግዚኦ አይርፍ ነፍሳታ ግብርቲከ ዋይማቲከ ኩሎም ክርስቶስ አይርፍ ነፍሳታ ግብርቲከ ዋይማቲከ አርአያ ሥላሴ አክሊለ ብርሃን ገብረ ሥላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበል ኃጢአትና ከሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ወስረ ኢላቴ ለነፍስየ እስመ አበስኩ ለከ ሃሌሉያ ወስረ ኢላቴ ለነፍስየ እስመ አበስኩ ሃሌሉያ
وسريلاتي لنفسي اسمع بس كلك سبات ووداسي لأملاك نبي موسى سبحات ووداسي لأملاك نبي موسى سبات ووداسي لأملاك نبي موسى عيرف نفسات أكبرتك وايماتك كلهم كرسوسا اكزيو عيرف نفسات أكبرتك وايماتك كلهم كرسوسا عيرف نفسات أكبرتك وايماتك أرآيا سلاسي أكليل برهان قبر سلاسي ولدت ميكائيل ولدت مريم ولدت دنجل هايكل صقي مريم نفس كلهم سماتات إرتراني نفس عرفتها بلنا بحزن زلو كلهم دما أتصانا نعلنا بسماء تنبر ربنا سمكاي قدس منجستها خمسة فقدك خمسة بسماي كم دما مدريخون نعيلة نجيرانا لومي هابلنا نحنا نزبدلونا بدلون كان زحدقنا لهم بدلنا أبسانا حدقلنا كم كل غفاد هنا نمبر نفتنا يتأتون منجستن حايلن كبرن زلالم ناتكايم آمين وبزتي مريم مناي قدوس جبريل ملاك سلامتا سلام لك الله بحلنا أخي دنجلخي بسقاخو دنجلخي أدك زابير قويتا سراويت سلام لك الله صغيغا ونستبرغي فرغر سخوم بروخيو ملتا سقا زابير مساخي فسيتي دسي بلكي حتياتنا خحد قلنا نفكر ودخي يسوس كريستوس منتنا محرات لمنلنا آمين هاليلويا هاليلويا أرأيني قصك أرأيني قصك واسمه عنك عليك النفس يا حسستك هاليلويا هاليلويا هاليني قصك أريني قصك واسم عني عليك نفسي هاليلويا هاليلويا أرأيني قصك أرأيني قصك واسمه عنك عليك نفس يا حسستك هاليلويا هاليلويا أريني قصك أريني قصك واسم عنك عليك نفسي عسست ياك هاليلويا هاليلويا
አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አርብ ነፍሳት አግብርቲከ ወአይማቲከ ኩሎሙ አይረፍ ነፍሳት አግብርቲከ ወአይማቲከ ኩሎሙ እግዚኦ አይረፍ ነፍሳት አግብርቲከ ወአይማቲከ ኩሎሙ ክርስቶሳውያን ወአይማቲከ አርአያ ሥላሴ አክሊለ ብርሃን ገብረ ሥላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ አጻናናዓልና ንዓና ድማ መወዳእታ ኩልና ጸብቐልና እዚ እናኣትዎ ዘለና ጾም ድማ ኣምላኽና ስኻ ትሪኦ ስኻ ትቕበሎ በረኸት ኣዴና ቅድስት ድንግል ማርያም እንካፈለሉ ጾምን ጸሎትን ሱባኤን ግበረልና ኣብ ሰማያት ትነብር ኣቦና ስምካ ይቀደስ ፈቃድካ ትምጻእ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለቅ ኣለኹ ሕሊናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለቅ ኣለኹ ንስኺ ከዓ ንጽብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ካይበ ናስተበቁ ዘኩሎ ህዝ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለኖሙ አግብርቲከ ወአይማቲከ ከመ ነፍሶም ያግዝእ ውስተ መካን ስዑር ወሀበ ማየ ዕረፍት ወያህብር አንሶኦ ስጋሆሙ በዘባቲ ስራ እለት በዘእይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ
ዋይማቲከ ዘለእረፍት ስልጣን በቱ እግዚአብሔር አምላክን ጸልዩ በእንተ እሎኖሙ እግዚኦ ነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ወተሰአላ ለነፍሳት አግብርቲከ ወአይማቲከ ኩልት እግዚአብሔር አምላክና ምን ትስመቱ በታትናን አዴታትናን አሕዋትናን አሓትናን ንልምነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ መታ ንትስኣት መደብካ እያዕለትካ ስጋኦም ብሕብረት ከተተንስእ በት ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነብሳታ አግብርቲከ ዋይማቲከ በእንተ ነብሳታ አግብርቲከ ዋይማቲከ በእንተ ነብሳታ አግብርቲከ ዋይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ወተሰአላ ለነፍሳት አግብርቲከ ወአይማቲከ መሐራ ገርካ ብዘይምክልኻልን ብዘይክፍኣትን ሃቦም ስጎምካ ቤት ዝድለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ወተሰአላ ለነፍሳት አግብርቲከ ወአይማቲከ እሴተ ሰናየ ዘዓይን ይርየ ወእዝናየ ሰማ ውስተ ልበ ሰብ ዘይተሃለየ ወይአርገ መጠነ አስተዳለከ አንተ እግዚአብሔር ለእለ ያፈቅሮከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ መናህየ ወመናዝዘ
ለሰብኦም ፈኑ መናህየ ወመናዝዝ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወጥረ ያህሉ ማእከሌው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ላይሶን ኬርያላይሶን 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 ኪርያላይሶን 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 ኬርያላይሶን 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 ኪርያላይሶን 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 መሐረነ ክርስቶስ መሐረነ መሐረነ ክርስቶስ መሐራ ለመንግሥተ ሰማያት
ጸነኦ ስሉስ ቅዱስ ሳለ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ካብ አንስት ብርኽቲ ኢኺ ረኸርስኸውን ብሩኽ ናብ ክርስቶስ ወዲ ክለምነልና ኃጢአትና ክሰርየልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለጸሎት ለኩልከሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹ ኩሩይ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘለዉ አንትኹምን ሰምዓ ዘለዉ ኣሕዛብኩምን ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰርሕን ክንሰምዕን ክንሰርሕ ምጸሎት ቅዱሳን ቡቓዓት ግበረና በእንተ ወንጌል ቅዱስ ይቤ ወፃ መንፈስ አውሎ ወተላዕለ ማዕበል ያርጉ እስከ ሰማይ ይቤ ወመፃ መንፈስ አውሎ ወተላዕለ ማዕበል ያርጉ እስከ ሰማይ ይቤ ወመፃ መንፈስ አውሎ ወተላዕለ ማዕበል ያርጉ እስከ ሰማይ ይቤ ወፃ መንፈስ አውሎ ወተላዕለ ማዕበል ያርጉ እስከ ሰማይ ይቤ ወመፃ መንፈስ አውሎ ወተላዕለ ማዕበል
የአርጎ እስከ ሰማይ ይቤ ወመጻ መንፈሳው ወተለዓለ ማዕበል የዐርጎ እስከ ሰማይ ሃሌሉያ ቁሙ ወአጽምዑ ወንጌል ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማርቆስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና እዚ ወርሓት እዚ ብሃገርናን ከባቢናን ወንበርሓት ክረምቲ እሞ ሰማያትካ ኸፊትካ ዝናም ጠሊ ዝናም ሻይ ዝናብ በረኸታን ዝመልና ሩባታትና ብወሓዚ ምድርና ብጠሊ ምላኣልና ዝበቆለ እኽሊ ድማ ካብ ነፋሪ ካብ ነጣሪ ድሒንካ ኣምላኽና ፍረ ብፅሓልና ንብሳታ ኣግብርቲካ ኣይማቲከ ኣርኣያ ስላሴ ኣክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣምየን ዖዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ተባሃት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ እሙል ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንዓ ወንጌለ መንግሥተ ወጽድቆ ዘአወፍየና አወፈይኮከ መንግሥተ ሰማያት ቀሪባላ እሞ እመኑን ተነስሑን አውሎጀችርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን።
ወንጌል ማርቆስ ምዕራፍ 6 ካብ ቁጽሪ 47 ክሳብ ፍጻሜ ምድሪ ምስ መሰየ እታ ጃልባ ኣብ ማእኸል ባሕሪ ነበረት ንሱ ድማ በይኑ ኣብ ምድሪ ነበረ ንፋስ ብቕድሚኦም ነበረ እሞ ክኸዱ ከለዉ ብማዕበል ክጭነቑ ረኣዮም ብራብዓይ ምቃለይቲ ኣቢሉ ባሕሪ እናኸደ ናባታቶም መፀ ክሓልፎም እውን ደለየ ንሳቶም ግና ባሕሪ ክኸይድ ከሎ ምስ ረኣይዎ ምትሃት መሲልዎም ጨርሑ ኩሎም ረኣይዎም ሞ ሰንበዱ ብኡብኡ ኸዓ ኣጀኹም ኣነ እየ ኣይትፍርሁ ኢሉ ተዛረቦም ናባታቶም ከዓ ናብ ጃልባ ኣተወ እቲ ንፋስ ድማ ሃደአ ንሳቶም እውን ብዙሕ ተገረሙ ልቦም ተደፊኑ ነበረ እሞ እቲ ናይ እንጌራ ነገራ ያስተውዓልዎን ምስ ተሳገሩ ናብ ምድሪ ጌንሰሬጥ መጺኦም ነታ ጃልባ ቆምዋ ካብ ጃልባ ምስ ወፁ ብኡብኡ ኣለለይዎ ኣብ ኩላ እታ ሃገር ጐየዩ ኣበይ ምህላው ምስ ሰምዑ ከዓ ድንሳት በዓራት ገይሮም ናብኡ ክጸርዎም ጀመሩ ኣብ ዝኣተዎ ዘበለ ድማ ኣብ ዓድታት ኮነ ወይ ኣብ ከተማታት ወይ ኣብ ኣቑሻት ነቶም ሕሙማት ኣብ ዕዳጋታት በጥ ኣበልዎም ዘፈር ክዳኑ ክትንክዩ ድማ ለመንዎ ዝተንከዮ ዘበለ ኩሉ እውን ሓወየ እዝኒ ዘላቶ ይስማዕ نعمن ቃለ ቅዱስ ወንጌል ለሰማይ አቅዲሙ ፈጠሮ ወለምድርኒ በእደዊሁ ሳረራ ለሰንበት አክበራ ገሰጻ ለባሕር በአቅማ ከመትቁም ወኢትትአደው ወሰና ሃሌሉያ አምላከ አዳም ሃያለ ከዊኖ በውስተ ጽብ ዘም ቅድመ ዓለም መንግስቱ ቅድመ ዓለም መንግስቱ ሰፋኒት
ቅዱሳን እዘዝ ሰራ ሰንበተ ለእረፍት ያርኅ ክረምተ በበዓመት ተሳሃልከ እግዚኦ ምድረከ ሃሌሉያ ዘይፄዎ ለማየ ባሕር በቃሉ ወይክእዎ ውስተ ገጻ ለምድር እስመ ውእቱ እግዚአ ለሰንበት ሰላመ ይጸጉ ለኩሉ ፍጥረት ያርኅ ክረምተ በበዓመት አርየነ እግዚኦ ሳይለከ ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ሃሌሉያ ለሰማይ አቅዲሙ ፈጠሮ ወለምድርኒ በእደዊሁ ሳርራ ለሰንበት አክበራ ገሰጻ ለባሕር በአቅማ ከመ ትቁም ትትአደብ እምወሰና ሃሌሉያ አምላከ አዳም ኃያል ከዊኖ በውስተ ጸብ ዘእም ቅድመ ዓለም መንግሥቱ ሰፋኒት ለቅዱሳን እዘዝ ሰራ ሰንበት ለእረፍት ያርኅ
መሃልከ እግዚኦ ምድረከ ሃሌሉያ ዘይጼዎ ለማየ ባሕር በቃሉ ወይክእዎ ውስተ ገጻ ለምድር እስመ ውእቱ እግዚአ ለሰንበት ሰላም ይጸጉ ለኩሉ ፍጥረት ያርሆ ክረምተ በበዓመት አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ ማይከል የክሙ አሃው ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ኣብ ኩልና ይሕደር መዝሙርና ጸሎትና ዕጣንና መስዋዕትና ኩሉ ድማ ተቀበለልና ነፍሳት አግብርቲኮ አይማቲከ አርአያ ስላሴ አክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽየ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዓረፍታ ሃበልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ለማሃበና ንሕናን ዝወደልና በደሎም ከም ዝሓደግናሎም በደልና ንዕውሳና እንደገልና ኣብ ክፉእ ድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ልክሎ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን አንተ ሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕት ብዘቕርብሉን ዘዕርጉልን ጊዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ኃጢአት ለምን ነቲ ምእንታኻ ጽልን ዘቕርብን ካህናይ ትሕደግ ጎድኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሓስየሎም ዝልምኖን ስማዕ ኣታሰብ ስርየት ኃጢአት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒ ንምሕረት ዝልምን ንስኻ
بمحتم سماء مرعو كرسوس حتم كنا سغادة أسلم من تايكون تخونكا بتجزيتي كاب هاجرنا بهاجر بالبخات تزور بعد بيت كريستيان دقة توسعك أيا بعد ما خلاص لزي ركب نسخة نزل عالمنا بأم أنت غيت أتو أفدقي أقطع أسولك أيا مرعوية أبز مسأ جزي حسيتن مرعوية مع صوت خفتلو تمجبون بعد جنايت وهبن مكاب وأيت عمنيو أبجزي خب كابو سجاوك بالله عفت ثم بجر السوق مرعو زرعي من هلو ودك زياره بهر أبز عالم زي حدش جبره علام كابز في التار كا بجك أو خمس جبره البون أبجزي مرعو كابو قبلعن بوزع من كا كسعزل عالم هي أو كين خنبرنا بقدم حواريات قدس جان كبر دم سرعه أبجزي مرعو مبلعن مسن زخانة ما بعلو إيسوس كريستوسيو قدس جون كبر دمن كسعزل عالم نسريت حتيات بوه يوان كن كون ذهبنا أملاخنا برخيو نعوخ سعزل عالم مسجانا يخون أمين ناين السحات صلوات وقويتا كل عالم ذهسكا زيابير أب قرص نفسنا نسجانا من فسمان انتفوس نسخايخا بأفعال ودخا بقويتانا أملاخنا مدحنا يسوع كريستوس نبنا بيترس يسخاخ وحيخا أبرزاخ زيان بتكريسياني كان صاي نسأل عبد الجتات كتفوان كنا وصوانا يقول إني مفتوحن كسماياتنا عاك بكاء أمدر أسر كيف سماي تأسر كوني أمدر فتح غير ما سماي تفتح كوني جبل كان السخاخة صبوتنا نسمبارت كأخلنا ببسمن بقال منفس كل صفتح الناس أزوجوني كنوا حتى إمبر لنيام زخون كبعي بقال باري خون بفلتاتم زي فلتاتم تبدلوا قويتانا زما قلتها أبوتاتين أديتاتين حواتين حتين أصني خال ومن تما حسنمن كم خاطي أتنيام بر لنيام زخون كون عين تحت باري خفتاني بأبسلس كل ساب ولد منفس كل صفتح الناس أزوجوني كنوا حتى إمبر لنيام زخون كبعي بقال باري خون فتح يكونوا ومحاري بعال بزم حرات ما فكر سب زخون كاجابير عملخنا نعلم حتى أتر نايسبتنا نسمبارت كان صحهم تقبل نيجل على موت برهان كونا برهلم وقويتا كل حتى أتمن حدا قلهم نسخال وام فكر سبي خمو أو زيابير عملخنا بعال بزم حرات ما عاد كازر حق محرات كاز بزح صادقنا عين باري خاتي أتيسري لي نقول لهم سبتنا نسمبارت كون كبر نكمر قبنا دحنم وقويتا بن زاربون بن سرحون بن حسبن كلنا عخان تبدلناك حدا قلنا سريلنا نحسيلنا يقرب لنا إجابير عملخنا نسخال وام فكر سبي خمو وقويتا تفتحنا الناس أزوج أنا نكبرنا نقول لزبخان فتحيهم حتى أتنيان زخون كنا عين أقل قالي خام فتحني وقويتا عارف نفس أبونا أنطونيوس وقويتا نبص أم باباساتنا أبا مكاريوس أبا شنودا ذكرهم وأملخنا نبز عامتات النبوح زمانات بصدق بسلام حلوا لنا وقويتان كل مرحة سوى سلطان بصدق بسلام حلوا وقويتان لك أنا بابسات نيبس كبسات غساوسن دياقونات أنا قنس إسن عن ببتن مزمران دناقلن منكوسات رد أنت أوارن زبلن زغطامات سبوتنا نسن أرقوتن نساناتنا بزغدس بتكريسيانكا قيمام نزل له زبخان كل مذكر بمنت كرساساتنا عيام وقويتا بقنا عيمانة صنيعهم نزمتو أبوتاتنا نديتاتنا نحواتنا نحتنا نذكرهم نفسامين مس أبراهام نساق نياقوب نانبر أوغويتا نفساتا أقبتكو عيماتك أرأى سلاسي أكليل إبراهام قبر سلاسي ولت ميكائيل ولت مريم ولت دنقل هيكل صقيا مريم نفس كلهم سماتات إرترا مس أبراهام نساق نياقوب نانبر نعناون كاب كل بدلن مرقمن كاب قعداتن كاب حسيقا من محل موقازن أدحننا بقعداتن برخصاتن مسكعاتن لوت هيمانتمن مس أرماويانن كاب من سنبار أدحننا وقويتات طبابن حيلن لبن مسوعلن أيمرن هبنا كل ساعة كاب زفاتاتنا كل قبر سيطان كاب عجق سعنزل عالم فسمنا كم نرحق برنا وقويتا فقار كان دليت كان كل ساعة كم فسمها بنا سمنا ونس كلهم كل ساعة سمايتاتنا مقصة سمات أما صحفي وصحف لنا بقويتانا إيس كرساس مسؤول من فس قدسن مسقانان سلطان بؤزل لك عالم من كل ساعة نزال عالم أمين
በጸጋከ ወልድ ዋህድ ማልት ዳስያቲና ኮይና ጸሎተን ሳብጻይና ያፈልጥኩን እዚህ በእንጂ ቅዳሴያቲና ኮይና بسم آبن والدن منفس قدسن منفس قدس باخاب سماء سماءات وردو نزم سوات زت اللان قدس اللان زعل الزياخ نديت تفرح يا ذا سعد زياخ نديت تسمم يا سلام إجابير مساين مس كلكم من تقولوا بسمنا بفرحاتن قومون صليون برالت صدق وزيا كبر سنة يبل فلاسي زكبا هابك جابير يفلت النور كل زكبرا لأسد صدق وزيا كبر سنبته هاليلويا هاليلويا أمبو باسم أيمنان زبان كريستيان قداسي ويسمع مصاحب القدسات ويتاقسس كيف يتصموا صلوة قداسي ويتمتوا قربان يسلم كريستيان اسمع مسنا እግዚአብሔር ዋስተሃከረቁመት ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ መሃሮነ ሐዋርያት ባብትሊሶሙ አንቲ ውእቱ መሰበ ወርቅ ንጹሕ ተውስቴታ መናው ህብስት ዘወረደ ሰማያት ወሀቤ ሕይወት ለኩሉ ዓለም ኦ ጎይታ ገጽካ ደለኹ ናትካ ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ዘምፅን ዘክር ንኹሎም ድማ ዓስቦም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጎርን ዝኾነ ናይ ባረትካ ኣማኦም ተቐበል ኣባይቶሙን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚኡ ንዘለዓለም ኣይትሕደጎም
وقويتا قز كادلخو ناتقا قز دلخو وقز كابايتم لغز تغطي خادما كباري خايت فلا ردا أخنني أي تقدفني أملاخين مدحانيني خمش لا يتبلني أولوجي شريس يسوس كرسوس وديه وزيا بير أبيس من تصبح الممتقن على تنين أمين كرسوس أملاخنا زهب السزين سيرت حتى أزبخاكم بحق بيمان كعتب بير كوم بارخ بحيلخاق قدس منفس كاسنا زهب السزين سيرت حتى أزبخايخون أو يسوس كرسوس لك كائنات يسيفن نيقوديموسن بلبس بفتام بشتون كم زغون زخم خم سمر كالوم كم اسمرلنا آمين كاب እግዚአብሔር አብ ስሬት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ኃይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን آمين ኦ እግዚአብሔር አምላኽና أبرخا قرآن بيت تقبلك ناوشت من كم أبراهام أبرس إنباني إلياس أمبا كرميلوس داوود أبو دورنا إيا بيساوي أبيت مقدس كلتا سانتيم كم بلد تقبلك كم بلد تقبلك مبان قربان كم ونقدسم كازغرو وني حت باريخا مبان قربان تقبل بجحات ياتهم بزعلم بزن بزمسن سناي وقاف ديو لمن كل ساعة نزل عالم عالم እግዚአብሔር ጓሳይ እዩ ዝጎድለኒ የብለይን ኣብ ልሙዕ ሻኻ ይውዕለኒ ኣብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከምቲ ዘተስፈወኒ ብመገድ ጽድቂ ይመርሓኒ ግብ ዝበለ ጸልማት ዘለዎ ሩባ እኳ እንተኸድኩ እግዚአብሔር ምሳይኻ እሞ ክፉ ኣይፈርህን እየ በትርኻን ምርኩስካን ይሕልዋነ እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ كم كبور قاشان رسي بزيتي كباكايو صوائي ملئيو يجربب الله فغرخان محرد كان بكل أدمي مساي كم زغانا فلت إيه عبيت كاخان نزل ألم كنبر إيه مسقانا نقاب مسقانا نولد مسقانا منفس قدوس يخون آمين أو يسوع كريستوس أملاخنا ناب كانا نايب حق قويتانا أب كانا ناي قليلام صوعو خانا مرعز غد كام مزبارك كاللوم نتماي ونا وين زلوت كايو نزاب كن مخازق أربوينكم أقبرو حجو مباركو أنس هايو كل ساعة نهوت نفسنا انسقانان منفسنا يخون أب ولد منفس قدوس مسانا خون موين دستان حقوسن ملا نسناي نقرن نهوتن مدحانيتن نسرت حاتياتن لبنا نفوسن مخر منفس قدسون يخون لمن كل ساعة نزل عالم بحق سبزخون كغاب كوردم كا نسوتيو نصهون طعمن بركتن يخون آمين كل زحازك زيابيهر أملاخنا بروخيو آمين والواحد قويتانان مدحنان إيس كريستوس ومبروخيو آمين كلنا مسعنا نعن منصهن زغنا منفس قدس ومبروخيو آمين كل زحازك زيابيهر أملاخنا بروخيو آمين والد واحد قويتانان مدحنان إيس كريستوس ومبروخيو آمين كلنا مسعنا نعن منصهن زغنا منفس قدس ومبروخيو آمين العالم معرن زغنا نسلس قدس أب ولد منفس قدوس كبرن مسقاناني قبال ومن كل ساعة نزل عالم عبوتاتين أحواتين مئنتاين مئنتز مسوات زنصليو እግዚአብሔር ዝለመን ካየ ሁሉ ይስማዓኻ ናይት በቅሩ ክርስቶስ ካህናት ዝቑም ኾኑና መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት نبر ربنا سمك يقدس منግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ናን ዝበደልና በደሎም ተናግናለሁ በደልና አሳና እንደገና ካብኩባና ፈተና ይኩንና መንግስት ኃይልን ክብርን ለዘላለም ናትካዩ አሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካሉ ብሕልናኺ ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ጥባት ጎይታ ሰራዊት ሰላም ለኩለኹ ንስኻ ንፈወድኹ ኢኺ ፍረከርሱን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ካሓድገልና ናፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን
وأبي قسيس بقدس صلوت كذكرني እግዚአብሔር ንኽነትካ ሓልዋ መስዋዕትካን ቁርባንካን ብብርጎጽ ይቀበል ልካ ጎይታ ከተድሕነን ንስመር ንበል 3 ጊዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር راي حنساب بزلنا يب فرهاتي زي أبيهر تقتلنا نقوم منفاس قدوس قدوس لا እግዚአብሔር كلكم وعزاب ويسير مهرته لا إليني ومنفس قدوس
ለማለም አሜን ሃሌሉያ ለኩል ከሞ አኮ እቶ ለገባ ሬሰ ናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረባሃል እግዚአብሔር አቡን ጎይተናን አምላኽናን መድሕናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓሊውናን ኣቕሪብናን ተቐቢልናን ተማዕቕብናን ኣፅኒሕናን ክሳዛ ሰዓት እዚኣ እውን ኣብፅሕና እዩ ሕጁም በዛ ቅድስ ስዕለት እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቦን ጎይታና አምላኽናን መድሕናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቐረብካናን ተቐበልካናን ስለ ዘዖብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ኣስተብኩ كما يمارن እግዚአብሔር ወይሳል علينا እግዚአብሔር ምንትክ ምህረናን ይቅረ ክብለልናን ኩሉ ጊዜ ብሰና ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑ ጎይታ ይቕረበለልና
በእንተ ዝንቱ ንስእለከ ወናሃስስ እምነሂሩ ትከ ኦ መፍቀር የሰብእ ኦ መፍቀር ሰብ ስለዝን ልምነካለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንዓኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅናትን ኩሉ መከራን ሕቡእን ጎርን ዝኾነ ኩሉ ግብሪ ሰይጣንን ምኽሪ ኹፉኣት ሰባትን ምልዓል ጸላን ኦ ጐይታ ካባይ ኣርሕቕ ካብ ኩሉ ህዝብካ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ዕንቅርቤትን ኩሉ ሓሊ ጸላን ክረግፅ ስልጣን ዝሃብካና ንስኻ ኸመኸብ ኩሉ ኹፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጐይታና ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም እግዚኦ ተሳለነ ለኩል ከሞ እንዳሓድሽ ኩልን ዝሓዘ እግዚኣብሔር ኣቦን ጐይታናን ኣምላኽናን መድሓናን ኢየሱስ ክርስቶስ ልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ክቡርን ዘቕርቡ ክቡር እናደለዩ ዝህብዎን ዘይብሎም ድሌታዊ መንግሥተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰላም ለኩልክሙ ምስለ መንፈስከ ኦ ጐይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕቦ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀንና ንላ መፍቀር ሰብ
أبزناتك منفساو تبزدمرنا يناب زهب السزن نابز صواء زن قز كارئي نزهب السز باركو نزز صواء زون قدسو نخلتي أمين هنسها يوم نزهب السزن نسقاقون لوطو أبز صواء زتقدح وين من كفر دم كايخون نخلاتنا نمدحن نفسنا نسقانا منفسنا نعرقون فوسن يخون أو كريستوس أملاقنا نقص كلنا نسقا غمو لعل مسكانا نكبر نسقدتنا أغا نقرب لنا سماء مزغنا ربغا مسخا معرمحو مزغنا منفس قدسن لو من كل ساعة نزل عالم بمثال سلسة معالتن سلسة لينتن زنبر كالو مقابر أبز بروغس أحل زنبيرنا لنامو نأداو مسقاقا خمز قنوزو كما داس يفندي قديم مسن كبرن بوك سانتن عرفتن كبرن كاب ابن ولدن منفس قدسن رخيبام يمولو من كل ساعة نزل عالم ትእዛዝ አቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየሕድር ስግዱ በፍርሃት ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን بزخونت مكرا مسكالكا كباناني حتيات ماسرت زبتكا قدسان زخون دقا مزامرتخان نسحان زخون أقلقلتخان هواريات وفي الكامن فس قدس زحرر كاللهم من فس قدس تقبلون زحدكم اللهم حتياتهم كحد قلميو نزي حدكم لهم قنا حتياتهم كحد قلم نزبه الكايم حجوين أبزا قدس بيت كريستيان كخل جزينا كنسر حنصرون نسحان أقلقلتخا أبزا عالم زي حتيات كسسرين كل ما أسرت عمس أهان كفتحون كأسرون أو قويتان اسخا سلطان كناتب كايخا حجخا مفكر سب كم حرت كان لمن ندلنا لنا من تزمبرت كسبتنا نسنا بطاتين أديتاتين حواتين هاتين من تايم أنت دخم زخون كأجل قالي خونا بقد ما سوي خارج سماد نمزلو كل ما منان مع منتن لمن كلنا مقدم حرت كاس رجلنا كل ما سر حتياتنا قرص لنا قويتا فلتنا بدفرت كيف فلتنا بساعات بتهم كل كنا بخفات لبي بجبر خنا بمزرع ويكاف تتمس أنت بدلنا كا نايسب دخام تفلت إخام أولوا مقرصب قويتا كل فترتني حتياتنا سريتها بنا بارخنا قدسنا ناس أكبرنا نخلص بقام فتح يوم أو قويتا نبساتا أكبرتي قائماتك أرأى سلاسي أكليل برهان قبر سلاسي ولدت ميكايل ولدت مريم ولدت دنقل هيكل سقيا مريم نفس كلهم سماعتات إرترانا نفس عرفتها بلنا أنا ما فرحسم كامل أنا قدس فاركا بمفص عماسنا أنا أولو وقويتنا أملغنا مدعنا يسكر سثمن تفقر سبيل بزورو محرتين قرأتان مساقا معرمحوم زخنا منفس قدسن لو من كل ساعة نزل عالم እግዚአብሔር ምሕረቱ ሓደኽ ገብረና ምእንተ ብዛሓትነት ዝህብ ስጉን ደሙን ሰላም ንልምን ኣሎና ጎይታ ኣብ ምሕረትካ እምበር ከም በደልና ናቱ እምነት ብንጹህ ክንሕሉ ክህበና ምእንተ ሃይማኖትና ንልምን ኣሎና ጎይታ ኣብ ምሕረትካ እምበር ከም በደልና ይኹን ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንተ ማሕበርና ንልምን ኣሎና አሜን ጎይታ ምሕረትካ እምበር ከም በደልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና ጎይታ ምሕረትካ እምበር ከም በደልና እግዚአብሔር ምስኦም ክቆጽረና ምእንቲ ቅዱሳን ነቢያት ንልምን ኣሎና አሜን ከም ምሕረትካ እምበር ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና
من تلاي كان هواريات نلمن علونا اتناتهم سمايتنات كنفصم اكزيابير كبنا من تقدسان سمايتات نلمن علونا بنصوح لبونا ناي هايمانت قال بزي قدلتك كانعون بيتا كريستيان اقلقلتان ساتم يومو اكزيابير نويه زمن نعاتم كبنا اوغزيو اعرف رسه نفسي لك انا باباساتنا ابا انطونيوس كموين من تبصو لك انا باباساتنا ابا مكاريوسن ابا شنودا نلمن علونا እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻማኦም ድማ ክቕበል ምእንቲ ካህናት ንልምን ኣሎና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና እግዚአብሔር ልመናኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጸማኦን ክቕበልን ምእንቲ መበለታትን ረዳኢ ዘይብለንን ንልምን ኣሎና እግዚአብሔር አክሊል ድንግልና ክህቦም እግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ሓጢአት ንምስትስራይ ናይ ካልኣይ ልደት ጥምቀት ክህቦምን بماتم قدس سلاسي كات مؤمن من تحدث تأمنتي نلمن علونا እግዚአብሔር አሟሉ ብዙ ሰላም ክህቦም ምእንቲ መፍቀሪ አምላክ መራሓ ገርና ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር ብመገዲ የማን ክመርሖምን ናብ መሕደሪኦም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምእንቲ ነናዒሎት ሲሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና እግዚአብሔር ፈጺሙ ከረጋግኦም ምእንቲ ሕዝናትን ጉህያትን ንልምን ኣሎና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና እግዚአብሔር ትዕግስትን ቅኖት ትምህርትን ክህቦም ፍጹም ዋጋ ጻማኦም ውን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም
منتي زبدلو عبوتاتنا أحواتنا أحاتنا نلمن علونا እግዚአብሔር ዝናም አብዘት ልየ ስፍራ ከዝንም እንት ዝናም ንልምን አሎና እግዚአብሔር ንአፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ መያታ ኣፍላክ ንልምን ኣሎና እግዚአብሔር ንምድሪ ዝዝራእን ዝዕጸድን ፍሬ ክህባን ምእንቲ ፍሬ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና እምበኣር መንፈስ ቅዱስ እንተንስእ ለቢውና ምጸጉዑ ኽንሓቢ ብስሙም ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለመኖ እግዚኦ ተሳለን ሰላም ለኩል ወመንፈስ ቅዱስ ሰለስቱ አሐዱ ወማይደር
لنا እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺ እስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና ሓጢኣትና ኻድገልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ
ስብሃት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጐይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ድንግል ቅድስቲ ድንግል ወላዲተ አምላክ ኩሉ ዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘያምን ልደቶም ቅድስቲ ድንግል በክልኤ በከመ ይቤ ጳውሎስ ውጉዘ ለይኩን። መልእክቲ ሐዋርያ ጳውሎስ ቀዳማይ መልእክቲ ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ 10 ካብ ፍቕዲ 1 ክሳብ ፍቕዲ 13 ቀዳማይ መልእክቲ ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ 10 ካብ ፍቕዲ 1 ክሳብ 13 ካብ ኣምልኾ ጣዖት ምጥንቃቕ ከም ዝግባእ ኣሕዋተ ንኩላቶም ኣቦታትና ደመና ከም ዘጽለሎም ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ሰዓቱ ሙሴ ክኾኑ ብደመናን ብባሕርን ተጠመቑ። ኩላቶም ከዓ ሓደ መንፈሳዊ ምግቢ በልዑ። ኩላቶም እውን ሓደ መንፈሳዊ መስተ ሰተዩ። ከመይ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም። እቲ ከውሒ እቲ ከዓ ክርስቶስ እዩ። እንተኾነ ብመብዛሕትኦም ኣምላኽ ኣይተሓጐሰን። ስለዚ ሬሳኦም ኣብ በረኻ ተበቲኑ ተረፈ። እዚ ከዓ ከምቲ ንሳቶም ነቲ እከይ ዝተመነይዎ ንሕና እውን ምእንቲ ከይንምነዮ መለበሚ ኮነና። እቲ ህዝቢ ክበልዕን ክሰትን ተቐመጠ፣ ክጻወት እውን ተንስአ ዝብል ከም ዝተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝሞቱ ኣይንመንዝር። ከምቲ ገሊኣቶም ንእግዚኣብሔር ዝፈተንዎ እሞ ብኣትማን ዝጠፍኡ ንክርስቶስ ኣይንፈትኖ። ከምኡውን ከምቲ ገሊኣቶም ዘዕዘምዘሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይነዕዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም። ንዓና እቲ መወዳእታ ዘመን ንዘርከበና እውን ንተግሳጽ ክኾነና እዩ ዝተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ። ስለዚ ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ምጽዋሩ ምእንቲ ክትክእሉ ግና ምስቲ ፈተናኹም መዋጽኦ ገይሩልኩም ኣሎ። ናይ ኣብ በረኸት፣ ናይ ወልዲ ፍቕሪ፣ ናይ መንፈስ ቅዱስ ሃብቲ ከምቲ ኣብ ቅድስ ጽርሐ ጽዮን ኣብ ልዕሊ ኣቦታትና ሐዋርያት ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲሉያ ዘነሣእከ አክሊለ
ነፍሳተነ በብዛ ሳሂሉ ወምህረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን አምላኻን መድሓይናን ኢየሱስ ክርስቶስ ሃዋርዩን አገልጋዩን ዝኾነ ቅዱስ ሃዋርያ ያዕቆብ ዝተነገረ ቃል እዚ እዩ። ጸጉም በረኸቱን ምስክላን ህዝበ ክርስቲያን ይኹን አሜን። መልእኽቲ ያዕቆብ ምዕራፍ 3 ካብ 1 ክሳብ 9 ኣሕዋተይ ንሕና መምህራን ዝበርትዐ ፍርዲ ከም እንቕበል ፈሊጥኩም ብዙሓት መምህራን ኣይትኾኑ። ኩላትና ብብዙሕ ነገር ንስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኹልንትኑ ገድእ ዝኽእል ብቑዕ ሰብኣይ እዩ። እነሆ ኣፍራስ ምእንቲ ክእዘዙና ኢልና ልጓም ኣብ ኣፎም ንገብረሉ ንብዘሎ ኣካላቶም እውን ብኡ ነቕንዖ። እነሆ መራኽብ ድማ ክንዲዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ሰካን የቃንዓ። ከምኡ ድማ ልሳን ንእሽቶ ኣካል ክንሳስ ብዓብዪ ነገር ትምካሕ። እነሆ ንእሽቶ ሓዊ ክንደይ ዓብዪ ዱር ዘይተነድድ ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንሙሉእ ሰብነት እትምርዝ ክፍሊ ኣካላት ንሙሉእ ጉዕዞ ናይ ህይወት እውን እተቃጽል እያ። ብገዛ ርእሳ ድማ ብገሃንም እሳት ዝሓረረት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብሰብ ይግዛእ ተገዚኡ እውን ኣሎ። ልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልዎን። ንሳ ዘይትዓርፍ እኪይቲ ዝቐትል ሕዚ ዝመለት እያ። በኣ ጌርና ንጎይታናን ነቦናን ንመስልን። በኣ ጌርና እውን ነቶም ብምሳል ኣምላኽ ዝተፈጥሩ ሰባት ንረግም። ኣቶም ኣሕዋተይ ዓለም ፍትወትን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘሎ ናይ ትፍተዎ ቅዱስ ስሉስ ቅዱሳን ወርያን አርዳኢከ ናዝዘነ ሳይልከ በእንተ ቅዱስ ስምከ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ጻሕና ሃዋርያት ተረኽበት ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርቲ ኳይማቲከ ኣርአያ ስላሴ ኣክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽየ ማርያም ነፍሲ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 27 ካብ ቁፅሪ 27 ክሳብ 34 ኣብ መበል 14 ለይቲ ኣብ ባሕሪ ኣድርያ ክንመላለስ ከለና እቶም ኣገልገልቲ መርከብ ኣብ ፍርቂ ለይቲ ናብ ምድሪ ዝቐረቡ መሰሎም። ሽዑ መለክዒ ገይሮም እንተ ኣቆሩ 20 ብቁመቱ ሰብ ረኸቡ። ካብኡ ቁሩብ ሕልፍ ኢሎም ካልኣይ ከዓ መለክዒ ገይሮም ዓቆሩ እሞ 15 ብቁመት ሰብ ረኸቡ። ከውሒ ኣብ ዘለዎ ከይንወድቕ ፈሪሖም ብሸነኽ ድሕሪታ ነታ መርከብ 4 መልህቕ ኣውረዱ። መዓልቲ ክኸውን ከዓ ተመነዩ። እቶም ኣገልገልቲ መርከብ ድማ ካብታ መርከብ ክሃድሙ ደልየምሲ ብወገን ቅድሚታ መልህቕ ከም ዘውርዱ መሲሎም ነታ ጃልባ ናብ ባሕሪ ኣውረድዋ። ጳውሎስ ከዓ ነታ ሓለቓ ሚእትን ነቶም ዓቀይትን እዚኣቶም ኣብ መርከብ እንተዘይጸንሑ ንስኻትኩም ኣይትድሕኑን ኢኹም በሎ። ሽዑ እቶም ዓቀይቲ ማእሰርታ ጃልባ በቲኾም
تودق حدقوا ጳውሎስ ከዓ እናተጸበኹም ገለ ኸይጠዓንኩም ጾምኩም ለመመበል 14 መዓልትኹም እዩሞ እንጌራ ብልዑ ኢሉ ምድሪ ክሳዕ ዝወግሕ ንኹላቶም ለመኖም እምበኣርከስ እዚ ንምድሓንኩም ስለ ዝኾነ ካብ ሓደ ካባኻትኩም እኳ ጸጉር ርእሱ እኳ ኣይትጠፍእን እያ እሞ ክትበልዑ እልምነኩም ኣለኹ በሎም ናይ እግዚአብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ሕያው ቅዱስ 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 አንተ መንፈስ ቅዱስ ተአምር ኩሎ ኦ እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በጊዕ ኣዳሪኻ ዘውረድካሉ ኦ ጎይታ ካብ መስዋዕትናን ዝማዕዛዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጭጨና ሓጢኣትና ንፅሓን ክንኮን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ገነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለፀ እግዚኦ ሳለነ ሰላም ለኩልክሙ ስለፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ውን ቅንዕቲ ዝኾነት ጸልዩ አሜን ጎይታ ይሕረትካ ቅረበለልና ኦ ጎይታ ነብሲ ኣብነ እንጠንዮስ ዓረፍ ኣብ መንግስተ ሰማይ ድማ ምጻድቃን ኣሕድሮም ሓላዊ ከም ዘይብለና ባጊዕ ከይንኸውን መንጣሊ ተኹላውን ዲያብሎስ ከይበታትነና ካብኣና ተፈልዩ መናፍቃን ድማ ከይሳለቑና ኣብ ክንዱ ሩሕሩሑን ሓላውን ኣብ መንበሩ እምብረልና ጸልዩ ምንቲ ብእንተ ቅዱስ አባ አንጦንዮስ ፓትርያርክ ከመያ አይርፍ እግዚኦ በሰላም ወሲም ለነ እየንቴሁ ነላውየ ሄር ዋቃብየ ዲበ መንበሩ አሜን ክርያላይሶን እግዚኦ ተሳሃለነ ኦ ጎይታን ማሕበርና ዘክረምን ባርኮምን ቅድስን ብፅትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋ ከዓድሎም ብቕነታ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦ ጎይታ ንኣና ንኣገልገልትኻ ብድሕረና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም ንዋእልሃብ ምንቲ ማሕበርናን ሓልዋ ኩልናን ጸልዩ አሜን ኦ ጎይታ ይቅረበለልና ኦ ጎይታ ኣምላኸይ ተንስእ እሞ ጸላትካ ይበተኑ ብሩኹን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ
مسغانان سلطانن مسؤون مس منفس قدسن بوزلك لمن كل سعن زل عالم عالم آمين إحنات اللي من الكي كبرزة ملاغي قدس كل جزية دنقل زغن كولايت أملاك داسي بالكي داسي بالكي حياتنا كحد قلنا صلوتنا نبلع علينا فقر ودخي عرقلنا آمين حقنا يصير كبرهان زغن كرسوس أملاكنا زولد كلنا داسي بالكي داسي بالكي دنقل نفساتنا محرت قبرلنا حياتنا كحد قلنا نبقويتانا لمنلنا آمين ودنقل مريم قدس نسيتن ولايت أملاك داسي بالكي داسي بالكي حاكم انت دك سبت لمني حتياتنا كحد قلنا نبكرساس ودخل لمنلنا آمين حاكم نقص زغون كون ستدنقل داسي بالكي داسي بالكي وناي بارينا تمكعت زغون كداسي بالكي داسي ونا بالكي مالي الأملاخنا زولد كلنا داسي بالكي داسي بالكي أبقد مقويتانا إيسوس كرسوس ناي بحق متعارق زغون كمحرات غيرو حاتياتنا من انت حد قلنا كذكرنا لمنا كلنا آمين ታይቲ ማርያም እጣን ውእቱ መዘውስተ ከርሳ ዘይትሜአዝም ኩሉ በጣን ዘወለደቶ መጻዋዕነ ኢየሱስ ክርስቶስ ትእዛዛቲ ይስረይና ተውቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ዳዊት ወጥበብ ሰሎሞን ወቀርነ ቅብለ ሳሙኤል መውቱ ዘበነቀው ምራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለፍስሐት ምስት ማርያም እስመ ዘውስተ ከርሳ ዘይትሜአል እምኩሉ ዕጣን መጻ ወተሰገወም ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ቁርወሉ ለሞሴ ወክነት ለአሮን ተውሂቦ ዕጣን ሮይ ለዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ይጸሩ ዘይብሉ ቅዱስ ቅዱስ እግዚአብሔር ባላዬ ወክቡር በውስተ ነበልባል
ማርያም ቅድስት ድንግል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ያውዘይማሙ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያውዘይማሙ ዘተንሥአ እሙታን አምሳለ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ጸጋ ዘእግዚአብሔር ያሃሉ ምስሌክሙ ምስለ መንፈስከ ሰብሖ ለአምላክነ ርቱዕ ይደሉ አጽንዑ ህሊና ልብክሙ በኀበ እግዚአብሔር አቡነ ዘበሰማያት አቡነ ዘበሰማያት ኢታብአነ እግዚአብሔር አብ ወአብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝኽሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጐስ ዝህብ ካብ ማዕቀብ ጸልማ ዘውፃኻና ዘይረከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከልልካና ኩሉ ሰዓት ካብ ባሮት ዘይርሃቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናያ ዘልየና ፈሪጡ ፍቓዱ ይበና ብዘይምጥርጣር ክንፅእ ኮለና ሰምዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዚሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጐይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና
ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ካድ ንስውራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽእ ብሕማም ተታሕዙ መሕወይ ንጸማማት ፈብጽኾን ካዮም ንመዘለፎን ጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ቅዱስ ዓብልሊ ቅዱሳኑ ዘብርዝ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላኸ ዝህላውየ ዘይበርስን ዘይምርመርን እዩ ዘይርአ መንፈስ ነዘበሰርካ ናንስኻ መስጉን ኢኻ ስምካ እውን መሰንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና نزغد نزغانا نزال زاكزي نباخا نقرب لنا زي لوتنا تكامنا تابكنا بوخا ما أسر موت كن سعر قبر كنا كبسا مرحة خون تم باغاز أمن كن لنا زهب كان سغاخا نقول لحالي سلام منفذ كن رق صاحب كنا زي فتاكم فتاد مام صاحب بغا فقر قبر كالنا أما خلناهم كاد معرك كنا قويسا نتمدل من خاسم عيام أو قويسا إزام إن اللي كاونا نكسا صاحب قزي خصي صاحب لعل صلاينا دعوة هابنا كام تلات صلاة كن هلو زي قارس علوت هابنا أو زلام مكسما نمبلات أنا نزهت ما تقبل بحاتي نروح سبرت كانسن عايشة لبنو طفات ملس أبيت ما صرتن زلوا أدحن أقويتنا أملقنا نبرخ من كسنات كايمو نقول للناس أقعونا لنا اسم لك اجزئو أملاكنا من قس بروك آمين يبلو ملايكة السماء بشدانك قالوا سلسبا قالوا بأماني ألسمو بماريام ولادتي لمننا محار أملاك محارنا يقرب على أملاك قرب لنا صلاتنا عطانا مسواتنا تقبل لنا تقبل كارما سخات خبر له نحن رما قد كان نريو له قبر لنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام أهبنا أبحمام زلو فوسلنا بحزن زلو سأنا نعلنا نزعرف من قصة ورسلنا تميم زلو نسألنا بسقاب نفس التعاثر فتحلنا فحزب ولدم أكبلنا وفرود حنيت ولنا زقشد حن ملسلنا كلهم ولدنا نعبيهم زلنا عوداتهم عولدهم عبيتهم نعيشتهم بارخ لنا قدس እግዚአብሔር አምላክና ዝወርሓት እዚ ኣብ ሃገርናን ከባቢናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠል ዝናም ሻይድና መረኸታን ዝመልና ምድርና ብጠሊ ሩባታትና ብውሓዝ ምልዓልና ዝበቆለ እኽሊ ካብ ነፋሪ ካብ ነጣሪ ድሕንካ ኣብ ፍረ ኣብ ምህር ትብፅሓልና ነብሳታ ኣግብርቲ ኳይማቲከ أرأي سلاسي أكليل برهان قبر سلاسي ولت ميكائيل ولت مريم ولت دنقل هيكل سقي مريم نفس كلهم سماعات إرترانا نفس عرفتها بلنا حساني عبيلنا ولد دعك بلنا برخون قدس قبرلنا أب سمايات نبربنا سمكاي قدس ننكسات فاركا كمتا سماي كمر ماي مدريون نايلت جرانا لومي هبنا نحنا نزبدرنا بدلوم هلكنا بدلنا سنا هلكنا كافلو فعلنا أفتنا يتونا من قدسنا عين كبر زلالنا كما أو زي مريم نايكتوس كبيرنا سلام لكلو هلنا دينجلي فسقاهم دينجلي عدك زابير ويتاسرابي سلام لكالو سغي كمان استبرق ديغي فركرسون برغيو أو نتسقى إግዚአብሔር بساهيو أو بسيدي دس بلكي عداتنا كحلقلنا نافقتو ودغي يسوس كريستوس منتانا مهرد لمننا آمين Selo
መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌ ናብ ፍቁር ወድኺ ጸሊልና ለምንልና ኃጢአትና ኃጢአትና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። እንስ ለኩል ከሙ ምስለመ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጽሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ንሰምዖ ዘሎም ክሰምዑ ደለይ ግናኻ ኣይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ምጽኣትዮም ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየልም ለሉን ጊዜ ክንዝክሮም ዘኩርናን ዝወልና ዘክር ኦ እግዚአብሔር ኣምላኽና ብሞትን ዝቐደሙን ዓይርፎም ንዝሓመሙ ብቕጥፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳዓርያም ነቕርብ ኣለና ንዘለዓለም ዓለም በባህርኒ ወበኩሉ ቀላያት የአርግ ደመናት ማጽናፈ ምድር ወገብረ መብረቅ ለጊዜ ዝናም ትግርኛ ሽከተል እግዚአብሔር ኣብ ሰማይን ኣብ ምድርን ኣብ ባሕርን ማዕምቑን ዝደለዮ ዘበለ ይገብር እዩ ንግመ ካብ ወሰን ምድሪ የልዕሎ መባረቕ ኣብ ዝናብ ይገብሮ በባህርኒ ወበኩሉ ቀላያት ያርግ ደመናት ማጽናፈ ምድር ወገብረ መብረቅ ለጊዜ ዝናም በባህርኒ ወበኩሉ ቀላያት ያርግ ደመናት ማጽናፈ ምድር
ዝናብ በባይርኔ ወበኩሉ ከላያት ያርግ ደመናት ማጽናፈ ምድር ወገብረ መብረቅ ለጊዜ ዝናብ በባሕርኔ ወበኩሉ ቀላያ ያርግ ደመናት ማጽናፈ ምድር ወገብረ መብረቀ ለጊዜ ዝናብ በባሕርኔ ወበኩሉ ቀላያ ያርግ ደመናት ማጽናፈ ምድር ወገብረ መብረቀ ለጊዜ ዝናብ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓት ምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ ክሳዕ ወሰን ዓለም ሰደድካ ንስኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም መቐድሚ ዝነበረ ሕቡእ ምስጢርካን ዝለሃካዮም ንስኻ ሕጂኻ ጎይታና ኣምላኽናን ብርሃንካን ፅድቅኻን ላኸልና ናይ ልብና እናህልናና ናይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቓና ግበረና ከም ሰማዕናያ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚእሰና ፍራብ ህይወትና ክፈር ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ንኣብ ኣመስግንዎ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ንመንፈስ ቅዱስ ኣመስግንዎ ሃሌሉያ ቆሙ ዋስምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ
መንፈስከ ማቴዎስ ቃለ ወልደ እግዚአብሔር አምላክየ ኩሎ ጊዜ ተፈስ በወንጌል መራሕከነ ወበነቢያት ናዘዝከነ ዘለሊከ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ኃይልኻ ደግፈና ከም ቃልካ እምብረና ትዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ተረዲእና ድማ መገድኻ ክንሕዘሉ ተኣዘዝናዮ ክንፍጽመሉ ናብ ሰማይ ክንጥምተሉ ንስኻ ሓግዘና ህፃን ይዕብየልና ወለዲ ዓቅበልና ብርኹም ቅዱስን ግበረልና ነፍሳት ኣጉርቲካ ሃይማቲከ አርአያ ስላሴ አክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ኣይተእትወና መንግሥትን ሃይልን ክብርን ለዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ሥጋኹን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ንስኺ ካብ እንስተ ብርኽቲ ፍረኸት ዝኸውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንአ ወንጌለ መንግሥቶ ወጽድቆ ዘአወፈና አወፈይኩከ መንግሥተ ሰማያት ቀሪባ ኣላ እሞ ተነስሑን እመኑ። ኣብ ልጆች ርእየስኦ ጐይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 8 ካብ ቁጽሪ 16 ክሳብ ፍጻሜ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢይ ኢሳይያስ ንሱ ድኻምና ወሰደ። ሕማምና እውን ጸሮት ተባሃለ ምእንቲ ክፍጸም ብቓልኡ መናፍስቲ ውፀየ። ሕማም ንዘለዎም ኩሎም ድማ ኣሕወዮም። ኢየሱስ ብዙሕ ሕዝቢ ከቢብዎም ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺ መምህር ናብ እትኸዶ ዘበለ ኩሉ ክስዕበካ በሎ። ኢየሱስ ድማ ንወኻሮ ጉድጓድ ኣለውን ነዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸግዓላ እኳ የብሉም በሎ። ሓደ ካልእ ከዓ
ሓደ ካልእ ካብ ደቀ መዛሙርቲ ከዓ ጐይታይ ከይደ ነበይ ክቐብሮ ፍቐደለይ በሎም። ኢየሱስ ግና ሰዓበኒ ደኣ ንምዉታትሲ ምዉታቶም ይቕበርዎም ሕደጎም በሎም። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ። እነሆ ከዓ ማዕበል ነታ ጃልባ ክሳዕ ዘጐልብባ ኣብቲ ባሕሪ ዓብዪ ምንዋፅ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ። ንሱ ከዓ ኣቱም ጉድላት እምነት ከመይ ከትፈርሁ በሎም። ሽዑ ተንሲኡ ንንፋስን ንባሕርን ገንሖም ዓብዪ ህድኣት ከዓ ኮነ። እቶም ሰብ ከዓ እዚ ንፋስን ባሕርን ዝእዘዘሉስ መን ኮን ይኸውን ኢሎም ኣስተንካሩ። ናብ ምድሪ ጌርጌሴኖን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎ። ንሳቶም ሓደ እኳ በታ መገድቲኣ ምሕላፍ ክሳዕ ዝስእን ኣዝዮም ክፍኣት ነበሩ። እነሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣለና? ቅድሚ ግዚኡ ከተሳቕየና ዶ ናብ ዝመጻኻ እናበሉ ይጨርሑ። ካባታቶም ርሕቕ ኢሉ ብርቱዕ መጓሳሓ ሰማታት ይበልዕ ነበረ። እቶም ኣጋንንቲ ድማ እተውፃና እንተኾንካስ ናብዚ መጓሳሓ ሰማታት ክንኣቱ ፍቐደልና ኢሎም ለመንዎ። ንሱ ከዓ ኺዱ በሎም። ወፂኦም ድማ ናብተን ሓሰማታት ኣተዉ። እነሆ ከዓ ብዘሎቲ መጓሰየ ካብ ጸድፊ ነፊጹ ናብ ባሕሪ ኣተወ። ኣብቲ ማይ ከዓ ኩምን በለ። እቶም ጓሶት ሃዲሞም ናብ ዓዲ ኣተዉ። በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ። እንሆ ድማ ብዘላታ ዓዲ ንኢየሱስ ክትራኸቦ ወፀት። ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል ቀደም ናምን አበ ዘበአማን ወናምን ወልደ ዘበአማን ወናምን መንፈሰ ቅዱስ ዘበአማን ህልወ ሥላሴሆሙ ናምን ጻኡኑሰ ክርስቲያን ኦ እግዚአብሔር አምላክና ብዘይት መንበር ጸብ ምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካ ይኦመምርና ናብዚ መፍሪ ቁርባን ኣብ እንቐርበሉ ጊዜ ብሓጢኣት እንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን። ኦ ነዛ ባህሪና ዝፈተኻ ያቕ መፍቀር ሰብ ደጊምና ካብ ርራይኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኹሉ ዝብኻ ንመፈራረዲ ኸይኮነና ንምድሓንና ንመደምሳስ በደልናን ብዝላን ነሰራሕናይ መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ሕጂ ከዓ ኩሉን ዝሓዝካ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ካብ ርራይኻ ንልምን እንደልና ኣለና ኣጐይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ንለምን። ጸልዩ በእንተ ሰላመ ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርድእት በሃበ እግዚአብሔር እግዚኦ
كلكم دقيمنا كل زحز እግዚአብሔር አብ ጎይታናን መድኃናን ኢየሱስ ክርስቶስ እንለምናለና ንስመተክ ነትካው ተዓመኖክ ሰዓት ዝፍጽም ንብዙ ዓመታት ናይ ሰላም ወዓላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ወዐቃቤ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ሀገር ላበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ሕጂኻ ኩሉን ዝሕ እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናለና መፍቀር ሰብ ካብ ርራያኻን ልምን እንደልና ኣሎና ኦ ጎይታን ማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ማህበረ ባርክ እቀብሰላም ምቁራፅን ብዘይ ምክልኻልን ቅድስትን እትን ፍቓድካ ገብሩናትካ ኮኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ንድካባና እንድሓር ንዝመጽእ ንዘለዓለም ሰናይ ሞዓል ሃቦ ኣምላኸይ ተንስእሞ ጸላትካ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘሎካ ክብርን ስልጣንን ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተርኢ ወእያ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ
بإيسوس كريستوس علم كي تفترة مسؤول هلو بزغنة ولد أب واحد ونأمن كاب برهان استرخب برهان كاب حق إني أملاق استرخب أملاق زتول دنبر فطور زي كونه بملوكوتو مسأب معرز خونه كله بوز تفترة بزيكو جنا أبز مدر زلو يخون ويساب سماي زل من همز تفترة مئنتانا مئنتسب مئنت دحنتنا كاب سمايات زورد بمنفس قدوس كاب قدست دنجل مريم سقال بس سب كونه سب كوينو دما بزبن بنتناوي بيلاطوس مئنتانا تسقله حامم مكرا مسكال تقبله موت تقبره أب قدوسات مصحفت خمسة صحفة أم بلسال ساي معلتي كموتان تفلي تنسى بخبرين أب سمايات عرقة أب يمان أبو تقمته كم بحدش نهيوانن نموتانن كفرد بخبر خمسيو نمنقستون مودعتا يولون ويتان محوين بزخونة كاب آبز سرسة منفس قدسون نامن مسعبن ولدن نسجدلون نمسجنون بنبيات تزاربيو لعلو خلون هواريات قباية بزخونة بحان تقدست بيت خريستيان نامن نحدقة تحاتيات بحان تتمكت نامن تنساي موتان نزل عالم عالم زمس هو تسفى نقبر ونس يوفو تنساي موتان وي وذا مس ولا عالم عالم آمين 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 اسمك يقدس منقستها تمسا فقادك أنت أب سماي كم دمام مدريخ نعلت نجيرنا لو ما هبنا نحنا نزبدلنا بدلون كم زحلك بدلنا بسانا هندقلنا كفارنا برفتنا انقستن حايلن كبر علمنات كايم آمين ووزتي مريم هاي قدوس جبريل بالله سلام لك بحلنا خير دنقل خير بسقاخ دنقل حد እግዚአብሔር ጸባኦት ጌታ ሰራዊት ሰላም ለካለሁ ሰጊኻ በነስተበረኸት ይኺ ፍረኻት ሰኹም ብሮኺ ኦ ምልተ ጸጋ እግዚአብሔር ምሳኺ ኦ ፈሲት ደስ ኃጢአትና ሰሬልና ናፈቁር ወደ ኢየሱስ ክርስቶስ ምንታና ምህረት ለምንልና አሜን
وأملاك كم سالخ محرني كم تعبير رقاب ساي دمسس كاب ساي صبي كحسبني كاب حتياتي ونصرني أنا بساي فلت اللهم حتياتي كل جزيب كن مأيوب زربا خاص عد فردخان صون كاتر كبس أنا أخاطر بدلكم أبقى مخا كي جبر كنا بقى بسات ولدكم كاب حتياتنا ستنن حق أو اشتيخاتو دليو أبحو أنتم محرني متقصر سسمع زاترين كبرت كسعود أبن تنزقت كت كينا سمت حقوس أصبحت عن حقوسنا اسمعني كذا كاب حتياتي كولن بزل بساي وندمس سوا أملاك صري بفتر اللي يصنع منفس كوستي حدث كاب قص كاي دربيني حقوس من حن كامل سلي بفقدني منفسون دقفن مقد خان مفرس عمرهم إيه حتى أنا بخاكم لس يوم أملاك مدحني كعدد ما نكفر لساني صرك حال الكتب له إيه ويتها أفي مسكنا خنا جرس خنا فريك فت مسوات بهبل كان أنت زي كونس مقرب كل كان ره مسوات مرارة تقولني خم مسوات أملاك سور منفسي وأملاك نسبرون كت لبيت عنيها نسيم سجها سنة جبر الله مكاتات يرسل من الدق شعب مسوات صرك بزحر مسوات بوم مسوات بهاكم لك أي شو عم مسوي راح أقرب الكايم هللويا مسكنا صلوات سنة نجر نسجبر لنا يقرب هالجيابي ربون قويتنا أملاكنا مدحنا يسكر ستنا مسكون لنا سويرنا ردي إنني حلونا نقرب إننا تقبلنا تمعقبنا هناك سعزة أو نبسحنا أيو حجوم بزق الدس على زيام بكل زمن واتنا بفصم سلام كحلونا كل زعزابي رملخنا لمن لنا وقويتنا زيابي كل تعزاب ونقويتنا أملخنا مدحنا يسكر سسلع لكل جبرن ما أنت كل جبرنا وش كل جبرنا مسكنا كلنا سلسور كنا نزور داخلنا نزحلو خلنا نبخون سلز قرب كنا نتقبل كنا سلز عوب كنا نزنا خلنا سعزة سعزة ونسلز بصحنا مسكنا كلنا وقويتاي قرب لنا ومفكر سب سلازل لمنا كلنا كم حرت كون دللنا نزع الدس على زيام كل زمن واتنا أخاب بنفرح بفصم سلامكم بفصم هبنا كل قناعتهم كل مكران حبوا نقول زخنة كل قبر سيد أن مخرخ فع السبات من العد سلان أقويتها كبير كاب كل حزب خاونا رحق كاب زرياز قدس وتازونا رحق تطعمن زحيشن أزلنا تمنى نكربيتين كل حل سلام كرق سلطان زحب كنا نسخهم كاب كل خفاء دحنا نبالها نمبرنا فتنا يتأتون حد ودخا قويتنا أملخنا مدحنا يذكر ستمن تفقر سبيل بزو قبر محرات نقرتان مسخا معر محوم زغنة منفس قدس مسقانا صنعة بؤزل لك علمون كل ساعة نزل ألم أمين أو قويتانا إزيابير كاب سمايات تحياتي لكانا مدرز وردكا بقال كان خوات سنت كاب سيف زبل قال ايو قال كان ما يتهويهم كاب قدم قص كاز هادمو او غويتا نزما بتمرت غازاتو بردكا نباريخا ماتياس اصنعيو نتاز خدلا نتاخدلا زغبو مقد صدق هادم ارئيو بزي طفات هبت منفس قدس كنبر بصقا منفس قدس بمفلاط مرحيو زي طف سريد داغم لديت نساون قدس تمقت بقعات كونو فوس حاتيات كركب سريد حاتيات هبو بصنع امنت كفلطكان كمسغنا كان بورا عين خرئين منفس قدس يركب واملاقنا نعغان نهرا محارن أبوخان نموحي منفس قدس مسقانا يقبأ لمن كل ساعة نزل ألم أمين وقويتانا كل عالم زحازك أبو نقويتانا أملاقنا مدحنا يسكر سوس او مفكر سب كاب سنات كان من نمالدنا لنا بزعبا زوم زمحرو سبوتنا نسمبارت كاي قرب لهم كل طرف تعوت كاباتهم قبل بهم ارحق اغخان تزازات كان صدقان سرعت كان فرحت كان قبل بهم حدر حاتيات نمسسراي حسب داقم لدات كرخبو كل غزي زمحرو حيلك قالكا خصوعلو بقعات كبرهم بصقون حدا ودخا قويتنا مدحنا يسكرسس محدر منفس قدس كبرهم حجين كل ساعة نزل ألم مسقانا صنعتنا عخاي قبا أمين او إزيابير أملخنا نزيب زمن بنترا بلاتو تسغل أبوه نولدو واحد قويتانا مدحنا يسكر سنة مسكرنات زمسكر مفكر ساب كاب سنات كان لمن نمالدنا لنا قبل علي زيتين حيل منفس قدس سداد نخلو قبر كاين أملخو طاوتن نخلو سراين نخلو كحدات نخلو زقارن نخلو زقاومن نصح زيت يكون بحايل حد ودخان ويتانان مدحنان يذكر صد دحريت ملس مسؤون زمن فاز قدسن مسغانان صنعتن بزلك علمن كل ساعه نزل علم امين او غويتا كل عالم زحسكا ابون غويتانان مدحنان يذكر صد او እግዚአብሔር አምላክና او مفكر سب ካብ ሰናያት ካን ለምን እንማልድና ኣለና ናይ حقي አምላክ ንስኻ በይንኻ ኢኻሞ በሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመንፈስ ቅዱስ ኣብ ልዕሊ እዚ ዘይትዚ ብምሕረት ክትጥምት ኩሉ ኣምልኾን ጥንቆላን ኩሉ ስራይን ንኩሉ ኣጋንንት ዝስዕር ክትገብሮ ብጎይታናን መድሓናን ኢየሱስ ክርስቶስ ዝኣምን ብነፍስን ብስጋን ንጹህ ከም ዝኸውን ግበሮን ለውጦን ምስጋናን ክብርን ንዘለዓለም ንዓኻ ይኹን ኣሜን سلو
ማረነ ስሉስ ቅዱስ መሃከነ ስሉስ ቅዱስ ተሳለ ጋዝተ መላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ አንስቲ ብርክቲ ኢኺ ፍረ ከርስኺ እውን ብሩኽ እዩ ክርስቶስ ወድኺ ለምንልና ሓጢኣትና ከሓድግ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ለኩልክሙ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንስኻን ሐዋርያትካ ነዚ ንስኻትኩም እትሪእዎ ዘለኹም ኩሪ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣይዛንኩም ብሳት ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ወመንፈሰ ቅዱስ ይታስም ላልየ እስየኒ ብፅዓ ወአድኅኖተከ ወበመንፈስ አዚዛዝና ወመንፈስ ቅዱስ ይታዝም ላዕሌየ እስየኒ ፍስሐ ወአድኅኖትከ ወበመንፈስ አዚዝ አጽናኒ ወመንፈስ ቅዱስ ይታስም ላዕሌየ እስየኒ ብፅዓ ወአድኅኖተከ ወበመንፈስ አዚዛዝና
ቅዱስ ኢታውስላሌ እስየኒ ፍስሐ ዋድኅን ወልድከ ወመንፈሰ አዚዝ አጽናኒ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና ከም ቃል ካንብረልና ህፃን ይዕብየልና ወለዳ ዓቅበልና ብሩኹን ቅዱስን ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና በደሎን ከም ዝሓደግናሎም በደልና በሳና ሓደገል ካብ ኩሉ ክፉእ ድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ብስጋኺ እውን ድንግል ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና
ምሕረት ለምንልና አሜን። ናአ ወንጌለ መንግስቶ ወጽድቆ ዘአወፈየን አወፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብሪ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 3 ካብ ቁፅሪ 1 ክሳብ 21 ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቃ ይሁድ ነበረ። ንሱ ብለይቲ ናብ ኢየሱስ መጺኡ ረቢ ብጀካተ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮንካ ካብ ኣምላክ ከም ዝመጻኻ ንፈልጥ ኣሎና በሎ። ኢየሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላክ ክርእያ ዝኽእል ከም ዘየልቦ ብሓቂ ብሓቂ ብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ንሰብ ከም ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣድዩ ኣቲስ ክውለድ ዶ ይከኣሎ እዩ በሎ። ኢየሱስ መለሰ ብሓቂ ብሓቂ ብለካ ኣለኹ ካብ ማይን ካብ መንፈስ ቅዱስን ዘይተወልደ ኣብ መንግስቲ ኣምላክ ክኣቱ ዝኽእል የልቦን። ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ከዓ መንፈስ እዩ። ካብ ላዕሊ ክትውለድ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለየ ይነፍስ ድሃዩ ከዓ ትሰምዕ፣ ካበይ ከም ዝመፅእ ናበይ እውን ከም ዝኸይድ ግን ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይከኣል ኢሉ መለሰሉ። ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ፣ እዚ ዶ ይትፈልጥን? ብሓቂ ብሓቂ ብለካ ኣለኹ እንፈልጦ ንዛረብ ዝርአናዮ ንምስክር ኣሎና። ነቲ ምስክርና ግን ኣይትቕበልዎን ኢኹም። ናይ ምድሪ ነገር ነጌረኩም ካብ ዘይተኣምኑስ ናይ ሰማይ ነገር እንተነገርክኹም ግዳ ከመይ ገርኩም ክትኣምኑ? ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ደየበ ሓደ እኳ የልቦን። ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ምስ የበረኻ ተመን ሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእስን ወዱ በጃ ክሳዕ ዝህበ ክሳዕ ክንዲ ዓለም ኣፍቀራ። ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን። ብኡ ንዝኣምን ኣይፍረዶን። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ። ብርሃን ናብ ዓለም መፀ፣ ሰብ ግና ግብሮም ክፉእ እዩ እሞ ካብ ብርሃን ሲ ጸልማት ፈተው። ክፉእ ዝገብር ዘበለ ብርሃን ይጸልእ እዩ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ወህላዌሁ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ። ገጽካ ናብ ምዕራብ ገጽካ ዝጸለየ ሰይጣን ክሕደካ ኣለኹ ኩሉ ርእስኻ ግብረኻን ኣጋንንትኻን እኩያት ሰራዊትካን ኩሉ ሓይልኻን ልኡኻትካን ኩሉ ስርዓትካን ኩሉ መጓስኻን ውፅኢትካን ኩሉ ጽልእኻን ኩሉ ክሕደትካን ሰይጣን ክሕደካ ኣለኹ ሰይጣን ክሕደካ ኣለኹ ሰይጣን ክሕደካ ኣለኹ። ብዙሃን ብሓደ እግዚአብሔር ኣብ ኣእማን ብሓደ ወዱ ብጎይታን መድሃኒን ኢየሱስ ክርስቶስ እውን ኣእምን
ህይወት በዚሁን መንፈስ ቅዱስ አእምን በትንሣኤ ሙታን አእምን በሓንቲ ቅድስትን ሐዋርያትን ኦርቶዶክሳዊት ቤተክርስቲያን አእምን ኃጢአት ንምስራይ በሓንቲ ጥምቀት አእምን አሜን። ይኩን ስምከ ማትያስ አሰግደከ ለአብ አሰግደከ ለወልድ አሰግደከ ለመንፈስ ቅዱስ ይኩን ስምከ ማትያስ አሰግደከ ለአብ አሰግደከ ለወልድ አሰግደከ ለመንፈስ ቅዱስ ይኩን ስምከ ማትያስ አሰግደከ ለአብ አሰግደከ ለወልድ አሰግደከ ለመንፈስ ቅዱስ ይኩን ስመከ ማትያስ አሐዱ ወልድ አሐዱ ውእቱ መንፈስ ቅዱስ መንፈስ ቅዱስ ሰብሕዎ ለእግዚአብሔር ኩልኩም አሕዛብ ወይሴብሕዎ ኩሎም እስመ ጸንዓት ምህረቱ ለአልየነ ጽድቁሰ ለእግዚአብሔር ስብሐት ይህብ ለአብ ወልድ ወመንፈስ ቅዱስ ስብሐት ለአብ ወልድ ይእዜኒ ወዘልፈኒ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ ወለዓለመ ዓለም አሜን። ሃሌሉያ እግዚአብሔር አብሃዜ ኩለ ዓለም አምላክነ ወቡሩክ ወልድ ዋሕድ ዘተወልደ እማርያም ቅድስት ድንግል መድኃኒተ ዚአነ ወቡሩክ መንፈስ ቅዱስ ጰራቅሊጦስ መጽንዮ መንጽሔ ኩልነ በስመ አብ በስመ ወልድ በስመ መንፈስ ቅዱስ አሐደ አምላክ
أطمقك وأسميك يكون سمك ماتياس بسم آب بسم ولد بسم منفس قدوس هذا أملاك أطمقك وأسميك يكون سمك ماتياس بسم آب بسم ولد بسم منفس قدوس هذا أملاك أطمقك وأسميك يكون سمك ماتياس بتابوت آب بتابوت ولد بتابوت منفس قدوس بتابوت مدهن يعلم أنا كهن ولد تنسائي بسم آب بسم ول بسم منفس قدوس أحدو أملاك أكبأك وأسميك يكون سمك ماتياس بسم آب بسم ول بسم منفس قدوس أحدو أملاك أكبأك وأسميك يكون سمك ماتياس بسم آب بسم ول بسم منفس قدوس أحدو أملاك أكبأك وأسميك يكون سمك ماتياس تداريت ذنبك يا بابا أمي ماتياس نساء منفسك قدسه ماتياس نساء منفسك قدسه ماتياس نساء منفسك قدسه እግዚአብሔር አምላክና
ጥበብካን ኩሉ ዝፈጠርካ ቅድም ኩሉ ኣብ ሓደ መእከብ ኣከብካዮ ብዕብየት ምሕረትካ ዘይርከብ ምስተውዓልን ኩሉ ካብ መጀመርታ ዓለም ወሰንካዮ ጎይታ ነዚ ማይ እዚ መንፈስ ቅዱስ ኣብ ልዕሊ ብምውራድን ብፀጋ ጎይታና ኢየሱስ ክርስቶስ ንመንፈስ ቅዱስ ዘንጽህ ዝገበርካዮ ንስኻ ኢኻ ነቲ ተጠመቐ ባርያኻ ማትያስ ከዓ ንሕፅበት ዳግም ልደትን ካብቲ ዝኣረገ በደል ንምሕዳስን ንጹህ ክኸውን ዝገበርካዮ ንስኻ ኢኻ ብርሃን መለኮትካ ይብራህ ኣታ ለጓል መፍቀር ሰብ ነዚ ማይ እዚ ናብቲ ናይ ቀደም ስርዓት ክምለስ ንምነካ ንማልደካን ኣለና ከምቲ ናይ ቀደሙ ናብ ምድሪ ይመለስ ንዓና ግና ንኣብን ወልድን መንፈስ ቅዱስን ኩሉ ሳዕ ንመስግንን ረዳእን ሓላውን ይኹናለና ንዘለዓለም ዓለም ኣሜን ኦማይ ግባእ በዘ ቀዳም ምእላድክ ኦማይ ግባእ በዘ ቀዳም ምእላድክ ኦማይ ግባእ በዘ ቀዳም ምእላድክ መሓራ ኣምላኽ መሓረልና ይቕረ በዓል ኣምላኽ በለልና ጸሎትና ለበናና ተቀበለልና ወልድና ህፃን ድማ ባርኸልና ቅዱስን ግበረልና ስኻብ ዝኸብረሉ ንሕና ንሕጎሰሉ ግበረልና ብሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ሕና ንዝበደሉና በደሎን ከም ዝሓደግና ኣሎ በደልና በሳና ሕንደከልና ካብ ኩሉ ክፉእ ኣድሕነና እምበር ናብ ፈተና ይትእቱ መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከሎ ብሕሊናኺ ድንግል ኢኺ ብስጋኺ ድንግል ኢኺ ኣደይ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረኸር ዝኸውን ብሩኽ እዩ ኦ ምልእተ ጸጋ እግዚኣብሔር ብሳኺ ኦ ፍሲት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳለ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብ ምቕባልኩም ሓላፍነት የብለይን ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘቃለለን ዘስተሃቀረን ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕልዩ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚአብሔር ገሃነመ እሳት ክቕበል እዩ ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፍዕልናን ቅምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ዝብኻ ሓደ ዝገበርካ እዮም ንስኻ ኢኻ ተንስ
لكل كمو እግዚአብሔር አብየ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፍኣት ዝበተርከ ቀደም ብቕናት ሰይጣን ናብ ዓለም ዝኣትሞ ሞት ብምጻእ ህያብ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድር መላእኻ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ዝኣባ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰት ዕንዳና ብፅሃና ኣንፅሃና ካብ ኩሉ ቅምን ቅናትን ካብ ኩሉ ሕስም ምግባርን ሞት ካብ ዝተምስም ዝካር ከውን ኣንፅሃና ንኩሉን ሃዊን ብመንፈሳዊ ክንስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምዎ በበይናቲክሙ በአምሃ ቅድሳት ይቅረበሉልና መስዋዕትና ናይ ይቅረታ ሰላምታ ንላወት ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ናይ ደስየት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸት አምላኹን ምስ ኩልና ይኹን ኦ እግዚእ አይርፍ ነፍሲ አቡነ አንጦኒዮስ ምስ ጳጳሳትና መቃብነ መቃሪዮስ አቡነ ሽኖዳ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ በሰላምን ብረድኤትን ይሐልወልና ምስለ ነፍሳት አግብርቲ ጓይማቲካ ራእያ ስላሴ አክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ምስለ ኩሎም ሰማዕታት ኤርትራ ለዓለም ዓለም
እግዚአብሔር ምስለ ኩልክሙ አይኩትዎ ለአምላክነ አልእሎ አልባቤክሙ እግዚአብሔር አምላክና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና ከይነጉድል ምልአት ከይነጋገ እርማ መንፈስ ቅዱስ ገርካ እርማት ኩነና ነፍሳት አግብርቲኳ አይማቲካ ራያ ስላሴ አክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ምድሪ ይኩን ዕለት እንጀራና ዕለት እንጀራና ሎሚ ሃበና ንሕና ንዝበደሉን ድሎን ከም ዝሃደግናሎ በደልና በሳና ኣብ ኩሉ እዋን ድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እማይ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪያለሁ ሕሊናኺ ድንግል ስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ፍረ ከርሶን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብስቲ ደስ ይበልኪ ኃጢአትና ሓገርና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አብ የውእቱ እግዚአብሔር በእበዩ ቅዱስ በቅዳሴሁ እኮት በአኮቴቱ ወስቡህ በስብሃቲሁ እግዚአብሔር በአምላክነቱ ዓብይ እዩ፣ ብቅዳሴኡ ቅዱስ እዩ፣ ብምስጋንኡ ምስጉን እዩ፣ ብግርማዑ ከዓ ክቡር እዩ። ካብ ዝነጀው ዘይብልዎ ጥንታዊ እዩ፣ ክሳዕለሙ ዘይብልዎ ማእከላዊ እዩ፣ ክሳዓብዚ ዘይብልዎ ድሓራዊ እዩ። ንህልውናኡ ጥንቲ የብሉን፣ ንኹነቱ ከዓ ፍጻሜ የብሉን፣ ንዘመኑ ቁፅሪ የብሉን፣ ንዓመታቱ ፍቅዲ የብሉን፣ ንውርዝውናኡ እርጋን የብሉን፣ ንጸናዓት ሃይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹውን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረታው መስፈር የብሉን፣ ንስፍሓት መንግስቱ መዐቀን የብሉን፣ ንስፍሓት ግዛእቱ እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ፣ ንስርታት ዘይበጽሕዎ ልዑል እዩ፣ ዓሳታት ዘይሕምብስዎ ቀላይ እዩ፣ ካብ ርእሲ እምባታት ልዑል እዩ፣ ካብ ዕምቆት ባሕሪ ዝዓመቆ እዩ፣ ነገሳት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕውት እዩ፣ ምኽሪ ለባማ ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ፣ ልጓም ጽኑዓት ዝፈትሕ ሓያል እዩ፣ ኣስናን ሓጥኣን ዘድቅቅ ቅልጽም ዕቡያት ዝቕጥቅጥን ተባዕ እዩ፣ ገጽ ግቡዛት ዘዋርድ ክቡር እዩ፣ ብርሃን ሓጥኣን ዘርሕቕ ከኣሊ እዩ፣ ብጻይ ዘይብሉ ሓደ እዩ፣ ዘመን ዘይብሉ በይኑ እዩ፣ ሰማያት ክጠፍኣ እየን ምድሪ እውን ክጠፍእ እያ፣ ኩሉ ድማ ከም ክዳን ክበልእ እዩ፣ ንሱ ግና ክሳዕ ዘለዓለም ንሱ እዩ። መመለላስ ባሕሪ መንክር እዩ፣ መንክርሲ ኣብ ልዕልናኡ ዘሎ እግዚአብሔር እዩ። ካብ ኩሉ ፍጥረትን ካብ ደቂ ኣማልክትን ዝመዓራረዮን ዝመሳሰሎን የልቦን ኣምላኽ በይኑ እዩ፣ ጎይታውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሒ እውን ንሱ በይኑ እዩ። ነቲ ዝሓሰቦ
ጥበብ ረዳኢ ኣይደልን ነቲ ክገብሮ ዘፈተወ ከዓ መማኸሪ ኣይደልን ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረ እውን ከይተገብረ ከሎ ከም ተገብረ ገይሩ ንኩሉ ይፈልጦ ከይሓተተ ሒልና ይምርምር ከይመርመረ እውን ንልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቅ ከይገበረ ይፈልጦ ንሓጥእ ከዓ ሓጢኣት ከይገበረ ይብይኖ ንለባማት ካብ ሕቆ ኣቦኦም ከይወፁ ይፈልጦም ንሓጣን ድማ ካብ ማህፀን ኣዲኦም ከይወፁ ይርድኦም ዝሕብኦ የልቦን ዝስወሮ እውን የልቦን ካብኡ ዝኽወል ድማ የልቦን ብኡ ኩሉ ጉህድ እዩ ኣብ ቅድሚኡ ከዓ ኩሉ ስጡሕ እዩ ኩሉ ኣብ መጽሓፉ ጽሑፍ እዩ ኩሉ እውን ብሕልናኡ ጽውዕ እዩ ቁፅሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር ካብ ዝረኣናዮ ግብሩ እጽብ እዩ ካብ ዝሰማዕናዮ ከዓ ሓይሉ መንክር እዩ ምስጋኑ እውን ካብቲ ዝነገሩና ንላዕሊ መስደምም እዩ ካብ ጸልማት ፈልዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቓዱ እዩ ይኸፍሎ ንሑርያቱ ብደመና ይስውር ንምድሪ ፈጠራ መጠና ከዓ ሰርዐ ፍጻሚኣ እውን ከም ኢምንቲ ተኸለ መዓዝና እውን ኣጽንዐ ንባሕሪ ካብ ከብዲ ኣዲኣ ምስ ወፀት ብመዓፁ ሓፀራ ክዳና ከዓ ደመና ገበረላ ብግመውን ጠቕለላ ወሰን ገበረላ ኣብ ውሽጣ ከዓ መዓፁን መሸጎርን ሸመላ ክሳዕ እዚ ብፅሒ ኣብ ወሰንኪ ኣይትሕለፊ ማዕበልኪ ኣብ ውሽጢ ኺዳ ይካወስ በላ ኣብ ልዕሊኣ ድማ ብርሃን ወጋሕታ ተሰርዐ ኮኸብ ጽባሕ እውን ትእዛዙ ፈለጠ ንሱ ካብ ምድሪ ጭቃ ልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ፀፍሒ ቀላይ እውን ተመላለሰ ንዑ ካብ ግርማኡ ተላዕለ መዓፁ ሞት ይኸፍትሉ ዓፀውቲ ሲኦል ከዓ ምስ ረኣይዎ ይድንግፁ ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ ብትእዛዙ ካብ መዝገቡ ጣቓ ይወፅእ ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ ንዝናም ሰብ ኣብ ዘይብሉን ደቂ ሰብ ኣብ ዘይነብሩሉን ክዘንም ኣብ ምድሪ በዳ የጽንዖ ንሱ ወሓይዝ ማይ መደበ በብዓመት ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምፅኦ ንሱ ንደመና ብቓሉ ይጽውዖ ማይ ከዓ ንዓር እናረዓደ ይምልሰሉ ንሱ ንመስመስታ ይልእኾ መስመስታ እውን ይኸይድ እሞ እንታይ እዩ ከዓ ይብል ንሱ ብጥበቡ ንደመና ይቆፅሮ ንሰማይ ከዓ ኣብ ልዕሊ ምድሪ የቀይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብክብርን ከዓ ተሰለመ እሳታውያን ኪሩቤል ብርሃን ዝልብሶም ሱራፊኤልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዕኡ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእን እዩ ይብሉ ተሰጥዎ ተቀበሉ ቅዱስ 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 እግዚአብሔር ጸባኦት ምሉእ ሰማያተ ወምድረ ቅድሳተ ስብሐት እግዚአብሔር ቅዱስ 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 ኢኻ ንቅዱሳን ጎይቶኦም ኢኻ ክብሪ ምስጋናኻ ሰማይ ምድርን ሙሉእ እዩ ኩሉ ካብኡ እዩ ኩሉ ድማ ብኡ እዩ ኩሉ እናቱ እዩ ሰማይ ብኡ እዩ ሰማያ ሰማያት እናቱ እዩ ረሕቢ ኣርያም መንበር ክብሩ እዩ ስፍሓት ምድሩን መርገፅ እግሩ እዩ ፀሓይ ናቱ እያ ወርሑን ካብኡ እዮም ከዋኽብቲ እውን ግብሪ ኣዳው እዮም ደመናት ሃዋርያቱ ሰረገለታቱ ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀፍፀፍ ዝርያኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪኡ መጋረጃውን ብርሃን መብረቕ እዩ መመላለሲኡ ኣብ ኣየራት እዩ ድምፂ ንባቡውን ብመስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ገረዱ ወሓስተ ኣፍላጋድ ግዝኣቱ ቁርና ሰሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቅ ገበረ ዝናማት እውን ከም ነጠብጣብ መሽረብ ይኹዑ ንግመ ከም ጣቃ ይዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም
ከምቲ ዝሓሰቦ ይገብር ከምቲ ጀመረ ከዓ ይፍጽም ከምቲ ዝፈቀደውን የካናውን የኽፍእ የጸብቅ ከዓ የድኪ የህብትም የሕስር የኽብር ይቀትል የድሕን የድሐ የድዊ ይሐዊ ይኹንን የጽድቅ ንዝፈቀደ ይምሕሮ ንዝደለየ ከዓ ይጨንቆ ንዝመሓሮ ይምሕሮ ይቕረ ንዝበለለውን ይቕረ ይብለሉ በከመ ምሕረት ላክነ ወአኮበከነ አበሳ በከመ ምሕረትከ አምላክነ ወአኮበከመ አበሳ በከመ ምሕረትከ ክፍኣት ዘይብሉ ሄር በቀል ዘይብሉ ለዋህ ቁጥዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ ብዘይ ምክልኻል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንዓትን ሓዳግ ሓጢኣት ንዝጽውዕዎ ቀረባ እዩ ነቶም ዝፈርህዎ እውን ገባር ሰናይ እዩ ንዝኩሕኩሕዎ ርሑብ ማዕጾ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጎይታ ጎይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ ብድሕሪዚ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ በራኪ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ከእቱ ተበጃውን መድሓንን ወዱ ሰደደልና በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናበና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእታ ኣስንፋት ፈጽመልና ጎይታ ኢየሱስ ክርስቶስ ንዝሓመሞ ዝብኻ ብፀሓዮሞ ፈውስ ሰብ መገሻ ንዝኸዱ ቦታትና ነዴታትና ኣሕዋትና ንሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ኦ ጎይታ ነብሳታ ኣግብርቲ ኳይማቲካ ኣርአያ ስላሴ ኣክለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነብሲ ኩሎም ሰማዕታት ኤርትራ ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍትን ማባት ብኣቑሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ
كلهم راح هلهم أبقد مفرد مدنقص المنبر كام صوت نزقرب لك كلهم تقبل لهم نتجنق السبنات كل عقوس بس أنا ما أسرت التأثرون أبسدتنا مركون نزلون بمرين مجزات انت تحزون وأملاقنا بمحرت كاد حنم ومامرنا يسوع كرسنا بخاب نسأل له جزية كن ذكرهم نزعززنا كل ما بسماعات من قصة ذكرهم من عين حتياتنا باريا خاون ذكرنا أقويتا حزب خاد حن رسخاون بارخ كده ساعة نسأل عالم حل ومن عبي من مهر مجزيو وتسهلو للكان باباسات إبيسكوبوسات قساوسት ودياቆናት وكلهم ህዝበ ክርስቲያን ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተላእኸ ለትነብሩ ካብ መንበሩ ከይተናቐነቐን ካብ ቦትኡ ከይተናወፀን ወረደ ናብ ምብራቕ ተመልከቱ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማህተም ድንግልና ከየርሓወ ተወልደ ነስተውዕ ከም ህፃን ጠበበ ምሉእ ሰብኣይ ክሳዕ ዝኸውን ከዓ በብንእሽቲ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ከንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ ኦ ጎይታ ተዘከረነ እግዚኦ በውስተ መንግሥትከ ተዘከረ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዛሃሎከ ዲበ ዕፀ መስቀል ቅዱስ بدحر زي بمنصاق دم قسل بمنصاق دمو قسل حمومات من تغحوي قبل المسكال أداو نسقاي زرقه مشت حموس بتانا بعرب التوقح ليتي عبيت على الأزار عركو أما أدم استقمت إدويك موكسا وستي كابتن درار زمصولو زي بوقع بستسرناي بأداو العالم
نآمن كما زنتو አመስገነ ባረኸ ቆረሰ ነቶም ናቱ ደቀ መዛሙርቱ እዚ ህብስት እዚ ምእንታኻትኩም ዝቁረስ ምስጋይ ሓደ እዩ እሞ እንኩ ብልዑ ኢለሃቦ አሜን አሜን ናምን ወነታምን ንሴብሃከ ኦ እግዚእነ ወአምላክነ ከመ ዝንቱ ውእቱ በአማንና እምበሓድሽካ ኣብ ጽዋዕ ወይኒ ምስ ማይ ሓወሰ ኣመስገነ ባረኸ ቀደሰውን ንሃዋርያቱ ድማ እዚ ወይኒ እዚ ምስ ምእንታኹም ዝፈስስ ደመይ ሓደ እዩ እሞ እንኩስተዩ እናበለሃቦም አሜን አሜን ናምን ወንታምን ንሴብሃከ ኦ እግዚእነ ወአምላክነ ከቶ እዚ ስርዓት እዚ ንተስካር ሞተየን ምትንሳኤን ይኹንኩም ንዜኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወንታመን ንስእለከ ወናስተብቅዓከ ወአምላክነ ኦ መፍቀር ሰብ ጎይታናን ኣምላኽናን ንሕና እውን ኣብ ልዕሊ ዝህብስት እዝን እዚ ጽዋዕ እዝን ቅዱስ መንፈስን ሓይልን ክሰደልና ካብ ሕያውነትካ እንደልን ንልምንን ንምሕፀንን ኣለና ነዚ ህብስት እዚ ቅዱስ ስጋኻ ነዚ ጽዋዕ እዚ ድማ ዝዛረብ ደም ጎንኻ ከምኡ ግበሮ አሜን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ገማይ ይጸግወነ በከማሎ ህልወ ወየሉ
ለትውልደ ትውልድ ለዓለም ዓለም ነቶም ካብኡ ዝቕበሉ ሓደ ገርካሃብ ንበረኸትን ንስለት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም ሃበ ንህበር በዘዚአከ መንፈስ ቅዱስ በዘዚአከ መንፈስ ወፈውሰን ጵርሱፎራ ከመብካነየው ዘለኩሉ ዓለም ለኩሉ ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩከ ፈኖ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ተንሥኡ ለጸሎት እግዚኦ ተሳነነ ሰላም ለኩልክሙ ምስለ መንፈስከ አይትየ ብሔራ ለጥበብ ወአይቴ ማሄደራ አይቴ ደወላ ወበአይቴ ተረክበ
أسر فنوتا نطبب هاجرا بأيو محدريا خبأيو وسنا خبأيو أسر مقدة خبأي ترخبه بحر تساقيرو بقيح ورك من تشايتا لعل دمنا عديبو زورة داخمنيو مواتسم مقدة يفلتانيو أبار سبون يلان كاب كل سب ترسعت كاب كل عواب سماي وانتحبت نعازت رأي مسك زيابير تعرارهو نعاصلو خا موتيفاتو كاب صحيين كاب كله نبرت كواخبت تدمق مسبر هانتنا تصارت كان السخم قدامي تخوينات حق تركب اب ارغان كلان كل تحدث ببتولدو ناب صادق ناب نفس صادق انت محلالف نسا خاب كور عنق تبلت كل خبراي مزازناني مخرنت ازازنا تايو صنعتنا امرنونا تايو نقسات باي نقسو حيالات ون باصدق يصحفو عبيت بقى يخبروا مكان انت بارس مكسة سمايات ورسو نزفقروا تفكر نزحلوا تحلوا نعدوا ليخا موقاسي رخب مقد حق تغير بحق انيا سب تحدر نزفقروا تريد من تغتبوا من مزاقبتهم تدلغت ملئن بعسر تلك ملالست نخل زفلت نسيفلتات نخل زمرمر نسو مقد حقنا نسوني اي قفتاوي ان اسرائيل قدسنا وبدحر زيكا عمدر ترأيت كم سو انت ملالست انون قزار سابيت هانست شوعات تعنو داخا قمت سبحت حردتنا قزار ساويني بقن عزللت مع الداونا السنة تاقل تابنا ويحسب كتفلت زيبولنا بيال قسنا بلت لاخت نتوما يمرز قدلهم كعاب السيبلعو وين ونستيدون قرنا حديكم بهوات نمرنا بلت صوعات تباب زتبه لقنا بتبع السقو تبجونا بمسات متشاتنا نزل عالم نمن قسو زحرينا مدحنينا ايو وحرينا لمن قسو لا عالم ويكون فقادك بكم بسماي كما هو بمدر سيساي زللتنا عبسانا وقرايا كمانينا نهيليك لزابس لنا إيتابعنا يوستك الله يعدلنا اسمري عكيد المجد عايل وسبحات العالم ناي برهانات እግዚአብሔር ናይ ስልጣናት እግዚአብሔር ጎይታሊቅ አነ መላእክት እግዚአብሔር بموت عسيران زنورت نفس فتحها أبصل ما تقولين زنورتك بمكرا مسكال حدا ودخا براغا حمامات ناس فتحها لنا زغبدنا كل زر حكالنا كل ما أسر حتيات ناس بتكالنا نيسم براتنا مكرا وسير كادما زحوة خالنا نسغا إيخا وقويتا خاب تفقات ناب زي تفق مقدبو تاي وزملس كالنا نسغا إيخا وكل زحاسكا قويتانا أملاخنا نابون قويتانا مدحنا يسكر سوس مقارجو برهان قدم قصون وحوز خنا منبر كبرو زي ترقام نقدسان زدالو معرفون زي نقرئيو لبسد ما مزاقبت برهانيو نقدسان ملاخت تحلوهم كل بمرأي زرع دالكان زود سكان انباتا زمكخهم سمك نقر كلم عمقاز سنطق دمان سغائيخا نسمايات بيتكا كيبكا غدن كان مدرن قلاتن حبير زرع دلكا
بو كلهم سراوي صلاة زجنو ديابلوس ودق راوي ترقص كيسون طفه بآخا زأمن عذاب بو برهو بآخا صنعو اوغويتا هيوت بآخا ترأيه تسفاخ أصنعه وانجل وانتسبك بو طفئات ما سنة زي طفئ صنعه اوغويتا كل تحز أملاخنا كابزي محوي حبس سقا ودخا كنقبل أبقعنا كابزي صواء نباب دم ودخاون كنست دلوات قبرنا مسؤون مس منفس قدسن كبرن سلطانن بوزلو كالو من كل سعن زل عالم عالم سراويت ملايكتي لمداني عالم يقوم قدنيو لمداني عالم ويكيللو لمداني عالم سقاو ودمو لمداني عالم ونفسا قد ما لمداني عالم بعمي نزيعه لكريستوس نغني لا تقوموا عدد ورسكهم بقى يمسابو كن حقوس بينتنا نرأيه بداونا ونطبحيه شقاو مزهب السزي حدا يكون دمو نابزس وازي فساسي ملا نزحب السزي قبل كله كبانا نحدوكا بزيد من منفس سقات راح كم زقبلا يمسلو نسوا أزوين كسات غلو نحدوكا خبانا بزي سقان منفس دم تراح كم ستا يمسلو انتايدا سقان دم من منفس حدا يو ملكوت مسونتو حدا خمز خوانا نزل عالم عالم سجدو لا እግዚአብሔር በፍርሃት ንሰግድ ወንሴብሐከ ناين السحات صلوت أوغويتا كل عالم زحزكا زيابير أب قس نفسنا سقانان منفسنا تفوسن سخائخا بأف حدود دخا بغويتانان أملخنان مدحانينان إيسوس كريستوس نبونا بيتروس نسخا خوحيخا أبرزاحوك زيان متكريسياني كان ساينا سيلاب دقيتات كتفوان كنا وصوانا يخولونيهم مفتح منكسا سماياتنا أخاك بكاية أمد داسركا أب سماي تأسرك خوني أمد الفتح قادمة أب سماي تفتحك خوني زبالكاين نسخايخا سبوتنا نسمبارتكا خلهم ببسمام بقال منفذ قدس سفتحو الناس عزواتوني خونو حاتم بدلين يام زخونكو باي بقال باري خوم بفلتاتم زي فلتاتن تبدلو أقويتا نزما قلقل تخابوتاتين أديتاتين حواتين حاتين أطني خحلو ومن تم حسنا منكم خا حاتياتين بدلين زخونكو عين تحت باري خفتان بابسلس قدس عبود منفذ قدس سفتحو الناس عزواتوني خونو ومحارب علب زمحرات مفكر سبزخون كازيابي راملخنا نعلم حاتيات تراغنا يسوتنا نسمبارت كان صحوم تقبلنا يزال على موت برهان كونا برهلهم وقويتا كل حاتيات من حدا قلهم نسخال ومفكر سبي خمو جابي راملخنا بعلب زمحرات ما عاد كازر حق محرت كاز بزح صادقنا عين باري حاتيات يسري لين كلهم سوتنا نسمبارت كون كبدلن كمرجمنا دحنم وقويتا بنزاربون بنسرحون بنحاسبون كلنا عخان تبدلنا كحدا قلنا سريلنا نحسيلنا يقرب لنا إجابي راملخنا نسخال وهم فكر سبي خام أقويتات تفتحنا الناس عزوز أنا هنقبرنا نخل زخام فتحيهم حتى أتنيان زخون كون عين عقل قال خام فتحنا أقويتا أعرف نفس ابن أنطونيوس أقويتا
نبصعن باباساتنا بمقاريس أباشنا ذكرهم أملاخنا نوزع منتات النوح زمانات بصدق بسلام حلولنا أقويتان كل مرات سبستان بصدق بسلام حلوهم أقويتان لك أنا باباساتنا بيت كاباساتن نقصا وسن دياقوناتن أنا قنستن عن ببتن مزمران عندنا قلن منكوساتن رداء طوارن زبلن زغتاماتن سبوتنا نسن أرجوتن نساناتن أبزغ قدس بيت كريستيانكا قيمة من زلو حزب خان كلهم ذكر بأمنة كريستوساتنا عيم أقويتا بقولنا هيمانة أني عم نزمة بطاتنا نديتاتنا نحواتنا نحاتنا ذكرهم نفسهم مساء أبراهام نساق أني أيقوبنا بر أقويتا إرف نفسات أكبرتكو أيماتي كأرأى سلاسي أقلي لبرهان قبر سلاسي ولدت مريم ميكائيل ولدت مريم ولدت دنقل هيكل سقيا مريم نفس كلهم سماعتات إرترامس أبراهام نساق أني أيقوبنا برنا أناون كاب كل بدل مرقمن كاب قعدة كاب حاسقا محل موقازنا دحننا بقعدة برخصة مسكات لوت هيمانة من مسارة ماويان كام مسن برا دحننا أقويتات بن حيل لبن مسو علن أي مرن هبنا كل ساعة كاب زفاتاتنا كل قبر سيطان كاب حجق سعن ذا العالم فسمنا كاب نرحق قبرنا قويتا فقر كان ليت كان كل ساعة كم فسمها بالناس منا ونس كلهم كل ساعة سمايتاتنا منكس سمايت أما صحفي وصحفلنا بقويتنا يذكر ساس مسؤول منفس كل سن مسقانا سلطانا بأوزر لك على من كل ساعة نزل عالم عالم إزلي ناب جئز ناب إزلي كلام بالصغيرة جزية بزحلفة سقاب زودقة دم بزنطبة بعين محرت كانت صرني نصر قدسات لقدسان قدوس أحد ولد قدوس أحد منفس قدوس እግዚአብሔር مثل كلكم مثل منفسك ማረነ ክርስቶስ ማረነ ክርስቶስ ማረነ ክርስቶስ
ማረነ ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ
اللو አሎክሙ አትትርሰክሙ ኦ እግዚአብሔር አምላኽና ብንስሓን ዘለዉ ህዝብኻ ተመትከት ከም ዕወተዋት ኻይሮር ይቕረበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ኩዩ ካሰውሮምን ሓልዎምን ዝቐደመ ኣበሳም ብሰኽላም ቅረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ጸንብሮም ብሓደ ወድኻ ብጐይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስውን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳለለ ሰላም ለኩልክሙ መስለ መንፈስከ እዚ ናይ ብሓቂ ስጋ ጐይታናን መድሓናን ኢየሱስ ክርስቶስ እሙ ኣሚኖም ካብኑ ዝቕበሉን ህይወትን መድሓኒትን ስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጐይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኑ ዝቕበሉ ንህይወትን መድሓኒትን ስሬት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን ክሳዕ ዳሓረይ ስእስንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን መለኮት ካብቲ ስኢቱ ወታሓን ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ከውን ምንታና ሓሊፉ ሃቦ ኣኣምን እመን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙ ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኣምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቲ እዩ በዚ ኩሉ ሓጢኣተያ ናሕስየለይ እንሆ ብቀራንዮ ዝፈሰሰ ደም ንጹህ ደም ወድኻ ምእንታይ ይጠርዓሎ ዛረብ ደም ናይ ባህሪ ሓጢኣት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢል ምስ ዳሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ ኦ ጐይታ ንሱ ጽኑዕ ከሳሲ ስለ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ ካብ ህይወተይ ካባኻ ኽፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተተስዐ ሰብነተይ ክትሓድር ዝግባአና ኣይኮን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይ ትእዛዛትካ ብምፍራሕ ኣርሲሐ ገለ ሰናይ ግብሪ የብለይ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ኽቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሳይት መዓልቲ ምትንሳእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን ምሕፀነካና ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን።
በስመ አብ ወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ናይ ቅዱስ ኤጲፋንዮስ ምዕራፍ 54 ክፍለ 1 ቁጽሪ 1 ናይ ቆጵሮስ ኤጲስቆጶስ ኤጲፋንዮስ ኣብቲ ዓብይ መልእክ ዝተባህለ መጽሓፉ ከም ዝበለ ነቢይ ዳዊት ከም ዝበለ ጎይታ ንጎይታይ ንጸላእትኻ ኣብ ትሕቲ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ጎይታ ንጎይታይ በሎ በለምበር ጎይታ ጎይታ ኣይበለን ከመይ ሰብ ኮይኑ ኣምላኸይ ኣምላኽኩም ዝብለሉ ዘመን ስጋ ገና ስለ ዘይበጽሐ እዩ ነቢ ኢሳያስ እንሆ ድንግል ክትጠንስ ወድውን ክትወልድ እያ ስሙ ኣማኑኤል ክበሃል እዩ ትርጉሙ ኸዓ እግዚአብሔር ምሳና እዩ ንሱውን ኣምላኸይ ቅድሚ ምባሉ ምዃኑ ዳግም የረድእ እዙውን ኣምላኽኩም እዩ ማለት እዩ ነቢ ሚክያስ እውን ኣቲ ምድሪ ኤፍራታ ቤተልሔም ንህዝበይ እስራኤል ዝጓስዮም ንጉስ ካባኸ ክወፅእ እሞ ካብ ነገስታት ይሁዳ ኣይትንእስኒ ክበለ ኣስተውዕል ኣምላኸይ ንሱውን ኣምላኽኩም እዩ ዝብለሉ ዘመን ክሳዕ ዝበጽሕ ገና ኣይበጽሕን ስለ ዝነበረ እዩ እዞም ትንቢታት እዚኣቶም ካልኦትን ኣብ ኢሳያስን ኤርምያስን ኩሎም ነቢያት እቶም ኣምላኽ ቃል ካብ ድንግል ክውለድ ከም ዘለዎ ዝተነበዩ ምስ ተፈጸሙ ከምቲ ነቢ ኤርምያስ ሰብ ክንሱ መን ክፈልጦ ይኽእል ዝበሎ ብዘይ ዘርኢ ሰብኣይ ካብ እግዝእትነ ቅድስቲ ድንግል ማርያም ስጋ ተዋሃደ ነዚ ቅዱስ ስጋ ንባዕሉ ፈጠረ ከምቲ ዝተባህለ ድማ ናትና ስጋ ስለ ዝተዋሃደ ኸዓ ኣምላኸይ በለ ኣምላኽኩም ማለት እዩ ብዛዕባ ህላዊ የመለኮት ገና ኣቦ ይበለ ብዛዕባ እቲ ንደቀ መዛሙርቲ ዝሃቦ ጸጋውን ኣቦኹም በለ ብዛዕባ ህላዊ የደቀ መዛሙርቲ ድማ በህላዊ የሰብነቱ ስለ ዝመሰሎም ኣምላኸይ በለ ኣምላኽኩም ማለት እዩ እግዚአብሔር አብ ንጎይታና ኢየሱስ ክርስቶስ በህላዊ የመለኮቱ ኣቦኡ እዩ ንሱ ንደቀ መዛሙርቲ ድማ ብጸጉ ኣቦኦም እዩ እግዚአብሔር አብ ንወልድ ብምኽንያት ሰብነቱ ኣምላኹ እዩ በቲ ቀዳማዊ መለኮት ድማ ኣቦኡ እዩ ካብኡ ዝተወልደ ልደት ኣይምርመርን እዩ ብሓቂ ኣቦኡ ከመይሲ ንመለኮት ጥንትን ፍጻሜን የብሉን ካብ እግዚአብሔር ኣቦኡ ናባና ስለ ዝመጸ ድማ ሎሚ ኣምላኸይ ክብል ተገብኦ ነቲ ጥንትን ፍጻሜን ዘይብሉ ቃል ኣብ ቅድሚ ዓለም ወለዶ ብዳሕራይ ዘመን ከዓ ብግብሪ መንፈስ ቅዱስ ካብ እግዝእትነ ቅድስት ድንግል ማርያም ብስጋ ተወልደ እዚ ናይ ቆጵሮስ ኤጲስቆጶስ ኤጲፋንዮስ ደጊሙ ከም ዝበለ እቲ ሕፃን ብመንፈስ ቅዱስ ከም ዝዓበየ ከም ዝጸንዕን ጽሑፍ እዩ ከመይ ጎይታና ኢየሱስ ክርስቶስ በአካልን ብጥበብን በብንእሽቶ ይዓቢ ነበረ እግዚአብሔር ብነቢ እቲ ሕፃን ስም ኣቦኡን ኣዲኡን ቅድሚ ምፍላጡ ወርቂ ደማስቆን ምሁርኮ ሰማርያን ክቕበል ይበለ ንሰብ ፍልጠት ዝምህር ፈላጥ እዩ ንሰብ ኣእዛን ፈጠረሉ ዘረባ ደቂ ሰብ ከዓ ጽቡቕ ገበረ ልሳን ዓባሳቱን ከም ዝዛረብ ገበረ እዚ ኩሉ ግብርታት ከዓ ምእንታና ተዓገሰ ነቲ ምእንታና ባዕሉ ዝሰርዖ ስርዓት ሰብ ምእንቲ ክዕቅብ ተዓገሰ ካብቲ ናይ ሓቂ ምሳሌታት ካብ ቅዱሳት መጻሕፍቲ ኣሰሚዕና ዝኣከብናዮ ካብ ምስክራት ሓንቲ እኳ ኣየጥፍአን ካብቶም ሰናይ ነገር ፈለጥና ኣጥረናዮምን በቶም ክቃረንዎ ዝካትዑና ትርጓሜ ዝብሉ ጽውጽዋይ ከይከውን ካብኣቶም ሰናይ ነገር ፈለጥናን ኣጥረናዮምን ካብ ቃላት መጽሓፍ ንነፍሲ ወከፍ ቃል ኣብ ውሽጡ ዘሎ ምስጢር ነስተውዕል እንሆ ብዛዕባ ሰብ ምዃኑ ዝበልዎ ምኽንያት ነገር ከዓ ደጊምና ንዛረብ እንሆ እምበኣር ኣምላኸይ ንሱውን ኣምላኽኩም እዩ ዝበሎ ነገር ኣቐዲምና ደጋጊምና ተዛረብና ንሱ ሰብ ከም ዝኾነ ዝፈልጥ የልቦን ዝተባህለ ነገር እቲ ኣእምሮ ዘይብሉ ምእንቲ ክፈልጥ እዩ ንሱ ካብ ክልተ ካብ ዝርአን ዘይርአን ሓደ ህላዊ ከም ዝኾነ በዚ ቃል ቅዱስ መጽሓፍ ይፍለጥ ብዛዕባ እቲ ዝርአ ኣምላኸይ በለ ብላዕባ ዘይርአ ከዓ ኣቦ ይበለ ብዛዕባ ዝክልተ ስርዓት ሓደ እኳ ቃል ክዛረብ ዝኽእል የልቦን ፍጡር ዘይኮነ ሰብ ከመይ ዝበለ እዩ ሰብ እንተ ዘይከውንከ ከመይ ኢሉ ደኣ ሰብ ይስመ ከመይ ኩሉ ዝውለድ ሰብ ስሙ ግሉጽ ብውልዱ ብዘማዱ ብስድርኡ ብዓልየቱ ብጎረባብቱ ብደቂ ዓዱ እዩ እዚ ገና ኣብ ተራ ሰብ ጥራይ እዩ ክፍጽም ኣይግባእን እዩ እንታይ ደኣ ነቲ ሰብ ዝኾነ ቃል እግዚኣብሔር እዩ ዝበጽሕ
بحق سب أكوان تتبهله إجزابير كم زخانة من كفلت يخيل ما أنتزي أبسي ماديكوس تسميه مالوتو إزغاب كلت تهلاوية حد زخانة أملاخيو سبوني زي مرمري مو زفلت سبيلبون بحق دمان سوسبيو كماي كابزتنا قدس دنجل مريم بزي ركابين زر سبعين سلز تولد بركة رديئة ناي كلهم قدسانا بوتاتنا مسكولهنا يخون يورد منفس قدوس بلا إله بستو ووينو صبيب لكاهن صقا منفس قدس فنو بلا إله ذاتي قدس بيت كريستيانو يولطو بقصبت عبالات كريستوس يخونو بحيل سلطانو بصوب ومن كريجنو سلام لكمو صادقان وسمايت إلا عرفكم بهايمانوت مويانا علم أنتم وبزوتك سألو قدم فتاري بكلو ساعت انبلا نساك يانا ينسان موت سلام لكمو صادقان ذاتي إلت كلكمو ادو أنس ببا أسماتكم قدسان سماي ومدر معبر سلاسي أنتم ذكرنا بصلاتكم بأنت مريم بمعيسنا بكريستوس بسقه ودمه اجزيو كنانيك هابا لهاجر صدق كاني لولد هاجر هاجر سرا تايد قريها قال حزبها ሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እንተ ማርያም መሐረነ ክርስቶስ እንተ ማርያም በእንተ ማርያም መሐረነ ክርስቶስ እንተ ማርያም በእንተ ማርያም መሐረነ ክርስቶስ አሊለነ ማርያም ምህረተ ወልድኪ ሳሂሎ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ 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 ስሉስ ዘይብን ሀበኒ ከመ ህንሣኤ
ኩነኔ ሃብኒ ግበር ፍሬ ዘያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምና እፄዋ ካበ ይትቀደስ እግዚኦ ስምከ ማያለ ወለከ እስመ ኃያል አንተ ወለከ ኃያል አንተ ወለከ ኃያል አንተ ወለከ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ ኃያል አንተ ወለከ እስመ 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 ኃያል አንተ ወለከ
ዓለም اسمها يا እኩት ወስሙ ولك ስባለ ዓለም ዓለም اسمها يا እኩት ወስሙ ولك ስባለ ዓለም ዓለም اسمها يا እኩት ወስሙ ولك ስባለ ዓለም اسمها يا እኩት ወስሙ ولك ስባለ ዓለም ዓለም اسمها يا እኩት ወስሙ ولك ስባለ ዓለም ዓለም اسمها يا እኩት ወስሙ ولك ስባለ ዓለም ዓለም ቅዱስ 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 ስሉስ ዘይነግር ሀበኒ ከመ ይሳዕ ለይወድ ዘሥጋ ወደም ዘእንበለ ኮንየኒ ሀበኒ ግበር ፍሬ ዘያስተምረከ ከማሰሪ በስባቲከ ወየውለከ ዘገብር በዚያከ ፈቃድ በተአምኖ እፄዋ ርካብ ወእፄውእ መንግሥትከ ይትቀደስ ጽዮን ስምከ በላዕሌነ እስመሃ እኩት ወስሙ ወለከ ስባለ ዓለም ዓለም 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 እስመሃ እኩት ወስሙ
ወለከ ስብሐት ለዓለማነ እስመ ኃያል እኩት ወስሙ ወለከ ስብሐት ለዓለማነ እስመ ኃያል እኩት ወስሙ ወለከ ስብሐት ለዓለማነ እስመ ኃያል እኩት ወስሙ ወለከ ለዓለማነ እስመ ኃያል እኩት ወስሙ ወለከ ስብሐት ለዓለማነ እስመ ኃያል እኩት ወስሙ ወለከ ስብሐት ለዓለማነ እስመ ኃያል እኩት ወስሙ ወለከ ስብሐት ለዓለማነ ኃያል እኩት ወስሙ ወለከ ስብሐት ለዓለማነ እስመ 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 ኃያል እኩት ወስሙ ወለከ ስብሐት ለዓለማነ ኃያል እኩት ወስሙ ወለከ ስብሐት ለዓለማነ ኃያል እኩት ወስሙ ወለከ ስብሐት ለዓለማነ እስመ ኃያል እኩት ወስሙ ወለከ ስብሐት ለዓለማነ ቅዱስ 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 ስሉስ ዘይትነገር ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ ለስብሐቲከ ወሕየውለከ ዘገብር ዘዚአከ ፈቃደከ በታምኖ እፄዋካብ ወይፄውእ መንግሥትከ
يتقدس اسمك بلاهلنا اسمها يا أنت كنت وسبه ولك وعلى العالم اسمها يا أنت كنت وسبه ولك وعلى العالم اسمها يا كنت وسبه ولك اسمها يا أنت وسبه ولك وعلى العالم اسمها يا أنت كنت وسبه ولك سبحان العالم اسمها يا كنت وسبه ولك سبحان العالم اسمها يا كنت وسبه ولك سبحان العالم اسمها يا أنت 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 كنت وسبه ولك سبحان العالم قدوس سلوس عبني كما إنسان لا هوات زمسك ودم زال ما يكون مني عبني
ይግበር ፍሬ ዘያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደከ በታምኖ እፄዋካብ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ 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 ቅዱስ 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 ስሉስ ዘይነገር ሀበኒ ከመ እሳእት ለሕይወት ዘተሥጋ ወደም ዘኮንኩኒ ሀበኒ ግበር ፍሬ ዘያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደከ በታምኖ እፄዋካብ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ
اسمها يا لأنت وسبه ولك سبحان عالم اسمها يا لأنت وسبه ولك سبحان اسمها يا لأنت كنت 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 وسبه ولك سبحان ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ በትፍሲት ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅዱሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ በለካ ኣለኹ ኩሉ ሳዕን ዘለዓለም አቡነ ዘሰማያት ተባረክ
ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ወናኢኩቶ ይደልወይ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት እምበሓድሽ ኩሉን ዝሕዝ እግዚአብሔር አበ ጎይታናን መድሓናን ኢየሱስ ክርስቶስ እንምናሎና እስመ ኢመነነ ወኢተቆጥአ ስእለተነ ወያርሃቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክነ አቡነ ዘበሰማያት ኢልኩም ጸልዩ እወ ኦ ጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ዶም ቁበኻ ምስ ለምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሓድር ንሕና ስጋውያን ኢና ሕጊ ስጋ ንሓስብን ስራሕ ስጋ ንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ሰብ ብምግባሮም ኢኻ እትምሕሮም ከም ጽድቀም እውን እትፈድዮም ዝቐደመ በደል ናይ ትዘክር ኦ ጎይታ ምሕረትካ ቐልጢፊ ይምፅኣና ናባኻ ንጠርዕ ናባኻ ንእዌ ናባኻ ንምህለል ኣለና ለዓለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ሓጢአትና ደምሲሱ ገጽካ ዘርኢ መንግሥትኻ ዘውርስ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወትን ዘለዓለማውነትን ከም ዘየለ ፈሊጥና ዝንጾም ሕጂ ጾም ናብ ንስሓ ናብ ቁርባን ዘብቅዕ ገርና ናብኡ ንምራሓሉ ናብ ቁርባን ንቐርበሉ ጾም ገርና ክንጾሞ ድማ ስኻ ሓግዘና ህፃን ይዕብየልና ወለዲ ዓቅበልና ብሩኹን ቅዱስን ግበረልና ነብሳተ ኣግብርቲኳ ይማቲከ ኣርአያ ስላሴ ኣክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል
هايكل صقي مريم نفس كلهم سماتات إرتران أي نفس عرفتها بلنا بحزن زلو كلهم دما أصعنا نعلنا وفي رم زلو دحن يتولنا قشام زلو دحن ملسلنا بسمايات نبر ربنا سمكاي قدس منقصات فاكام تابسكام دما مدري ملات انجرانا نزبدلنا بدلون كم زهدقنا لهم بدلنا لسانا دقنا كاب كل غفال احنا ننبر فتنا يتتمنا منقست حايل كبر نزل عالمنا تكايم معامي وغزتي مدام بناي قدوس جبريل ملاك سلامتا سلام لك الله بحلنا خي دنقلي خي بسقا خو دنقلي عدك زابير قويتا سراويت سلام لك الله سخي خابن استبرغتي خي فرغر سخوم بروخيو وملت ጸጋ እግዚአብሔር ምሳኺ ወፍሴት ደስ ይበልኪ ኃጢአትና ኻድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሉና ጥምቀት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ ድኅነት ሥጋ ነፍስ በእጃ ሁሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በግሬ ፋሲካና በሬ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ በምድር እምነትና ንምጽናዕ ባለኻርዳና ባለኻርዳና መንፈስካ በምላእ ባርኮ ባየና ባርኮ ባየና ወሃቤ ሕይወት ጸጋ ዘየንጸጋ ጸጋ ዘየንጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ንሴብሖ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ
سبوها ستسبها سبوها ستسبها مسكنو مسكنو እግዚአብሔር مسكنو مسكنو እግዚአብሔር مسكن يوسف مسكن مسكن يوسف مسكن مسكن يوسف مسكن مسكن يوسف مسكن نمسكنو نمسكنو እግዚአብሔር نمسكنو نمسكنو እግዚአብሔር مسكن يوسف مسكن مسكن يوسف مسكن مسكن يوسف مسكن مسكن يوسف مسكن لكل ቤተ ክርስቲያን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ሰላም ያለም ብርሃን ለኩሉ ዓለም መስቀል ብርሃን ኩሉ ዓለም መሰረተ ቤተ ክርስቲያን መስቀል ብርሃን ኩሉ ዓለም መሰረተ ቤተ ክርስቲያን ሰላም የብላም ለኩሉ ዓለም ብላም ኩሉ ዓለም ብርሃን ኩሉ ዓለም መሰረተ ቤተ ክርስቲያን መስቀል ብርሃን ኩሉ ዓለም መሰረተ ቤተ ክርስቲያን ብላም ዳንያለም መስቀል ብርሃን ለኩሉ ዓለም ብላም ብርሃን ለኩሉ ዓለም ማርያም ማርያም ድንግል ማርያም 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 ድንግል ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም ህሊና ርርተ ህሊና ርርተ ህሊና ማርያም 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 ድንግል ማርያም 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 ድንግል ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም ርርተ ህሊና ማርያም ማርያም ማርያም
ድንግል ማርያም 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 ድንግል ማርያም ርተህልና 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 ማርያም አምላክ የማቁባ አይዳ ለእናዋ አምቀማ ተይተንሲየ ቅድሚኻ ተደፊየ አምላኽ ኢኻሞ ንጉስ ኢኻሞ የንግሰካ ነፍስ ኣብ አምላኽ የማቁባ አይዳወይናባ ካምቕማይተይ ተንሲየ ቅድሚኻ ተደፊየ አምላኽ ኢኻሞ ከምልኸካ ንጉስ ኢኻሞ የንግሰካ ነፍሰይ አይዳወይ የልልናባኻ ምቕማተይ ተንሲየ ኣብ ቅድሚኻ ተደፊየ አምላኽ ኢኻሞ ከምልኸካ ንጉስ ኢኻሞ የንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ንሓንዳ ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ። ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንተዚ ቅድስቲ ቤተ ክርስቲያን ንበረኸት ንህይወት ንጥዕና ንተስፋ ክኾነና ሰሪዓቶ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 8 ካብ 16 ክሳብ ፍጻሜ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢ ኢሳያስ ንሱ ንድኻምና ወሰደ ንሕማምና እውን ጾረ እተባህለ ምእንቲ ክፍጸም ብቓሉ መናፍስቲ ኣውፅአ ሕሙማት ዘለዎም ድማ ኣሕወዮም። ጐይታ ኢየሱስ ብዙሕ ህዝቢ ከቢብዎ ምስ ረአየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር ናብቲ ኸዶ ዘበለ ኩሉ ክስዕበካ እየ በሎ። ኢየሱስ ድማ ንወኻሩ ጉድጓድ ኣለወን ንዕዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸጋዓላ እኳ የብሉን በሎ። ሓደ ካልእ ካብ ደቀ መዛሙርቲ ከዓ ጐይታይ ከይደ ነቦይ ክቐብሮ ፍቐደለይ በሎ። ኢየሱስ ግና
سعبن نداء نموتات سي موتاتهم يقبروهم حدقهم بلوي ناب جالبا مساعتوا دك مزامرتو سعبو انه خا معبل نتا جالبا كسع زغل ببا ابت بحري عبي من نواس كوني نسغنا دكيسو نبري دك مزامرتو قريبهم غويتا يطفانا ادهننا نابلو اتنسو نسخا اتون غدولات امنت كما يكتفره بلوم شعو تنسيو ننفاسن بحرن جنحهم عبيه دات كا كونه اتوم سب كا ازن نفاسن بحر زلزلوس من كون يخون لهم استنكروا نام مدري غرغسينون مستساغرو اغاننت زحدروم كلته سب كا مقابر وصيوم تغانفو نساتهم حدو كابتا مگدتيا محلاف كساع زسن ازيوم كفؤات نبوريلو نوخا غويتا يسوس نوخا يسوس ود املاح مساخمو انت يالونا قدم غزيو دو ختساقينا نابز مسيخانا بلو چرحو كباتاتهم رحق يلو برتع مغاسا حسماتات يبلع نبره اتو ماغاننت دما توصانا انت خنكاس نابز مغاسا حسماتات زي كن اتو فقدلنا يلوم لمنو نسخا اكيدو بلوم وصيوم دما نابتن حسماتات اتو نوخا بزلوت مغاسا كاب صدف نفيسو ناب بحر اتوه ابتماي كاكومن بلا توم غاسو تهاديموم ناب عدي اتو بزي بتزخونه كله بنايتو ماغاننت زنبروم كا اوريو نهو دما بزلا تعدي نيسوس كتراخب وسط مصر ايوخا كاب وسن مدروم كلغس لمنوي سلقالاتو እግዚአብሔር ዝተመስገነ ይሁን ابت مجمريا ارستي غويتا اس كريستوس بزحات حمومات كم زحوي ازي ناي مفواس صغخا هندبت زخونه زي كونس نسو نحمامنا صورو نسقاينا اب نفسو صعانو نحنا هيوت انت نركب مقصعتي ناب ورده بقسلو يخم زحوهم زبل تنبيت اب تنبيت إساياس 53 قدمي شوعت ميتي عمد خون كملدة كريستوس تنبي تنبيت نخفصم نفس وكفنا وزموسو يفوسو نبورو يبل زابير كاب فوس سغا كاب فوس الدوية كاب حمام نفس خدحننا قدس فقاد يخونلنا اتخال آيار استي حد صحافة مسيح نقويتا اس كريستوس نابتت سعبو كسعبكا نابتت خودو كسعبكا إلو حتى تويل ويتا يسوس كريستوس جن نوهارو قدقاد اللون نعواف سمايكا سفر اللون ودسب جنا رؤسو زتقع اللقا يبلون إلو ملسولي نمنتايو كسعبكا زبلو زلو لبن كلاليتن زمرمر ويتا سلازخونا اتصحفي حمومات كحوي لمسامات كنسه حبست خبركت مسرأيو إذا حد عاب نجوس بعل سلطان كخوني مو مسؤول خينا سلطان كحزب التسفى بمقباري كسعبك كاز بلزلوي سلازن هيوت نبرخت نزل على موين هيوت الكاد أمس أمبر نايسجا ربحة نايسجا سلطان نايسجا كبري يلن نخوله أزي ملي سلوي بدحريو نزقه مخبله مسامع دحر دحراي مسيخا نزق الدماي سلازفانو أنا خاص كخيد كبلومو كفقد الليل وحد حط حاتيتو أبوي ميتمو نبويك أبي رحمت فقد الليل نزز بلو ملسجن كم تسمعنايو نموتانسي موتانوم يقبروهم نسخاس نعاد أسعبني نسخاس موتو سبات زي كونس نسبات بحاتيات زموتو بنسحاقة تدحن بتنسحاقة تنسيقة تسوي خامبر موتات كتكبر يكون كان تسويها موتاتهم قبروهم يوم نسخاقنا نعي سعبني اتصال سايز رأنايو معبالي لك مزامرتو ويتا اس كريستوس مساعتهم كله اتا بحر اتا مركب ويتا جالبا كساب ماي زقول ببا كبيد معبل كوني اتصحف جنتايل زلو ويتا اس كريستوس جن
أبتحتي دكيسو نبري نفس وكف قال مصحف قدس بقول انتو أسفحنا خنريو صبغنا قريل كم ممهرهم كم قويتهم كم فتاريهم أب عبيز بلبوتا كقمتو يقبع نيرو جن أب تحت بوتا أب تقحو عشاش زقمتلو أو دكيسو نبري انت عايز مهرنا نحنا نلب أب قويتا أب لبنا نهبو نسرح قويتا دينا نقدم نسرح علم نسرح نفس دينا نقدم نسرح سقا قويتا أب تحت دكيسو نبري شعو نايموت حيات مسكوناجن كيدوم داليوم ناب تحت وريدوم أتنسوا ويزبل تعملومو قويتا تفاءنايل أتم قدلات امنت إلو جانيحو نتي معبلن نتهبوبلان أهدو أويل تأتبل شعو تنسيون نفاسن بحرن جنحهم عبي هدأت كأ كوني كبري نزخر سميخون وصري عسرين شدشنا أبتنزلوانا قرب دقائق بزيائنا كنستنتنيلو شعو تنسيو ننفاسن نهبوبلان جنحهم عبي هدأت كأ كوني شعو نفاساتن هبوبلاتاتن ززوس من كونين نابلو كقرمو جموري تأبير زستوعلو أمري هبنا كاو حلف مسبلة كلت حمومات يزركب أغان انت زحادروهم كلت حمومات يركبومو اتوم أغان انتي حدا حتو حاتيتومو نابزن حسماتات كناتو فقدلنا إلهم ويتا إس كريستوس كان نابزن حسماتات كتاتو تدليهم اتويلو فقيد اللهم سلمنتا يوم نبتن حسماتات كاتو حاتيتومو نبتن حسماتات انتات يوم اتهزبنا تن حسماتات سلازم قبن بتحسما سقاقيروم نبت هزبي نخاتو نخملسي اكزابيهر جن نقرحات بقرحوم يحزوم يأداوم بتنقل قرن خيسرو تخاء نمخرط أوايات يزرزرو يبلاب مصحف إيوب معرف حموشة كاب 10 تحدق 17 سلسة زلو نتوم مغاننتي نابيك خدو فقيد اللهم نابتوم حسماتات كخدو أبتوم حسماتات مساعته وجن نتوم حسماتات كان أبت بحري هاتحلوهم مالي زابير زستوعلو أمره هبنا بخفاءات نحتو بقرحي نحتو حتو كسلت الناخ إلي كوهب الناخ إلي جن لكامين ناخون كابز 5 سور النايد شعوتهم واسوت كيدوم نتم عدي كل انت حسماتات أفيئني لهم نتم عدي نجيرهم اتوم عدي اتن زرب بحلوم زنبر حسماتات متفأني زردهم زلومبر اتو ابت عدي زنبرو اغاننت صرغرغ ابيلو اب بحر 5 تحدلهم ايفلطوني እግዚአብሔር ዘስተውዕሉ እምሮ ይሃበና ንስኻነ ዘን ተቀመለን ሓሰማታት አጥፊ ካልና በጃኻ ካብ ዓድና ውፃ አይን ደሌካኔና ናብዝ ኸመጽ ኢሎም ለመንዎ ካብ ዓዶም ክወጽእ ለመንዎ እግዚአብሔር ዘስተውዕሉ እምሮ ይሃበና አጠቃልል አቢልና ናይዝ መልእኽት ንሪኦ ሽዑ ንንፋስን ተንሲኡ ንንፋስን ባሕርን ገንሖም ዓብ ህድኣት ከኣ ኮነ እግዚአብሔር ዘስተውዕሉ እምሮ ይሃበና نقولهم نتوم بحر زنبرو نتوم كسعبو زدليو نتوم كقدفو زدليو نتوم حمومات نقولهم يرد عينا يرد عنا نقولهم عبي هدأت كونيل سلازي لومي بزعباتهم كسعبو زدليو بزعباتهم بحر زتجنقو بزعباتهم أغاننتي نايمولو عد أغاننتي أتفي اللوم أغاننت مدفع زي كونس حسماتات متحل ترايريهم كاب عدهم كرحق زلمنو نعنا تدماميرون تعيز مهرنا إلو عابي هدأت كونه تنسيو ننفاسن معبلاتن جنحهم عابي هدأت كأ كونه لومي نتي دكاس زخل عنا حمام سقا حمام نفسه هد زخل نسو تراي إيه لومي نتنسبيو جنرحق كوين زمسلنا كهد زخل نسو تراي لومي نتقربها رحق زخل نسو تراي إيه كبرين زخر سميهون سلازي تنسيهم كيدوم أتنسئوي كيدوم أتنسئوي
እንታይ ማለት እዩ ደቂሱ ነይሩ ማለት ጎይታ እንታይ ዝብለና ኳሕ ኳሕ አብሉሞ ከርሕወልኩም እንሆ ኣብ ኣፍ ደገ ጠውጠው ኢለ ይኹሕኩሕ ኣለኹ ኢሉ ኣብ ራእይ ዮሐንስ ምዕራፍ 3 ቁጽሪ 10 ኣብ ኣፍ ደገ ደው ኢለ ይኹሕኩሕ ኣለኹ ኢሉ ሓደ እኳ ድምፀይ ሰሚዑ እንተኸፈተለይ ምስኡ ክድረር ንሱ እውን ምሳይ ኢሉ ስለዚ ከምቲ ኣቦታትና ሐዋርያት ተስፋ ምስ ቆረፁ ማዕበል ምስ ወሓጦም ናይ ሞትን ናይ ሕይወትን ኩነታት ምስ ኮነ ዝኳሕኩሕዎ ዘይኮነስ ሕጂ ኣብ ረህዋ ኮይና ክንኩሕኩሖ ይደሊ ደቂሱ ነበረ እሞ ኣተንስእዎ ምስ ኳሕኩሕዎ ተንሲኡ ንንፋስን ማዕበላትን ገንሖም እንሆ ከዓ ዓብዪ ህድኣት ኮነ ኣብዚ ዝናወፅ ዘሎ ዓለም ኣብዚ ኣንፈቱ ጠፊእዎ ዘሎ ዓለም ኣብዚ ንቡር ጠፊእዎ ዘሎ ዓለም ኣብዚ ዓመፃን ርክሰትን ከም ንቡር ኮይንዎ ዘሎ ዓለም ሎሚ ህድኣት የድልየና እዩ በጀካ ቃሉ በጀካ ቅዱስ መንፈሱ በጀካ ኣምላኽ ካልእ ንዓለም ከህድእ ካልእ ንልብና ከህድእ ካልእ ንገዛና ከህድእ ዝኽእል ሓይሊ ወይ ጸጋ የለን ብሓይሊ ህድኣት ዝርከብ እንተዝኸውን ሓያላት ዓለም መሃዱ ኢሉ እቲ ነውፅ ኩላህና ንሪኦ ንሰምዑን ኣለና ኢሉ ብሃብትን ብጸጋን ህድኣት ዝርከብ እንተዝኸውን እቶም ናይ ዓለም ሚልዮነራት ዝበሃሉ መሃዱ ኢሉ ኣብ ምንታይ ሸገርገር ኣለዉ ከዓ ንሪኦም ኣለና ኢሉ ስለዚ ተንሲኡ ንንፋሳትን ማዕበላትን ገንሖም እንሆ ከዓ ዓብዪ ህድኣት ኮነ ኢሉ ክብሪ ንዝኽርስሙ ይኹን ናብኡ ምስ መጻና ናብ ቃሉ ምስ መጻና ብጸሎት ምስ ቅዱስ መንፈሱ ምስ ሓበርና ሽዑ ዝህድኣት እዚ ኣባና ከም ዝፍጸም ቃል ኣትዩልና እዩ ኣብ መዝሙር ዳዊት 46 ቁጽሪ 10 እንታይ ዝብል ህድእ በሉ እሞ ኣነ ኣምላኽ ምዃነይ ቃል ህይወት የስምዓልና ህድእ በሉ እሞ ኣነ ኣምላኽ ምዃነይ ከተስተውዕሉ ኢኹም ባህሪ ብዙሕ ይዝምህረና ጸባን ጠስምን ክፈላለ እንተኾይንስ እንታይ ክኸውን ኣለዎ ክረጋእ ኣለዎ ክብሪ ንዝኽርስሙ ይኹን ክረጋእ ኣለዎ ደቂ ዓለም ነቲ ኣብ ቅድሜና ዘሎ ጸገማት ነቲ ኣብ ቅድሜና ዘሎ ሽግራት ነቲ ኣብ ቅድሜና ዘሎ ጸልማት ኢና ንርኢ ደቂ እግዚኣብሔር ከዓ ኪኖቲ ጸልማት ዘሎ ብርሃን እዮም ዝርኢ ሊቀ ነቢያት ሙሴ ንሱ ይምሂርና ኣብ ምዕራፍ 14 ዘጸአት بقدميهم بحري بدحريهم فرعوناويان مسكببوهم مريت كندعنكم مسكونهم انتهي ميلومو أب قبس التنموت محاشين نايلو أب قبس مقابر ديلوني كاب قبس زوز أخان نايلو رفرافات ناي فرعون زبل عسب بسئيلهم نعناقن مسدك أنا كتنصت قريتها كتنصت أوه مسدكنا كتسنتنا إلكا خاب قبس وسيخنا إلهم موسى نابتي معاتا يكون انزر إنيرو موسى نابتي مغرمرام نايت حزبي يكون انزر إنيرو موسى نابتي تسفى مغراس نايت حزبي يكون موسى زيت متحدة نجر نيرو كينو تسأبا باز نبرة برهان مخنياتو موسى نتزير رأس الزرائي يسأنعي انتا إلوهم هدئ بوليلو هدئو دحر حج نزل عالمي نزل عالم نقبس أويان أي كثري ومنيهم كبر نزخر السميهون تنسيو ننفاساتن معبلاتن جنحمومو عبي هدئات كونين لو مز هدئات زي نعي نعاهم أبجزانا أبجزاهم أبهيوتنا أبهيوتكم إز هدئات زياد لينا لويل نزل عالم أي ثري ومنيهم بدحريو قبس أويان نعصر تماريخهم كيدوم نفارسن بابلون وريدوم دحر 400 عام ناي فرعون بدحريو إسرائيلاويان نجبس بسجاهون بنفس نجبسي وريدوم تسريدوم زبلاي تصحفني هدئ بلومو እግዚአብሔር ከዓይ ከትሪ ወይኹም هدئ በሉሞ እግዚአብሔር ከዓይ ከትሪ ወይኹም ስለ ቃላቱ እግዚአብሔር ዝተመስገነ ይሁን ሓደ ናይ ቤተ ክርስቲያን አቦ هدأت انت دعاليكم كال نجارة يدليكمني
هدات ترايها لهم من دابلو ندقم مهروم نيروم نتم دقم زامرتهم إذا هدات مالت انت أي بك خردنا يكالني له صوم تسألينا انت تسألينا انت تسألنا قال إخبار تنبي بناس هدات انت يترجمنا هدات يلومو كردوهم سلزي قالوا حيزومهم نابحدك ألاي كيدهم أبزق ألاي زرعهم وزبلة كله سبسابا مسألة لهم مالتي اتقلاي أبتقلاي أو زنبر انسساتات تكون سلالوت نايت مندق نايت قرابخون كل حدا بحدا أري مامس يوم لومل حجبوا له نعناي نخيدي لهم نسكدو أنس قبر كو قبر لهم حنت ابن حيزون كيدهم تمابو كل خاهم حدا ابني نابزك ألاي دربي لهم أبتقلاي مس دربيو حجي أبتقلاي زرعهم سبسابا مسألة لهم شعو أبتقلاي زرع نقراي نورن تاي سلاز زخانة دنا أقول الله سلاز دربيو يناوس نيري زابير زستوعل أمره هبنا أتماي هدئ مسبلة هماي مسيه كل بتوش تزنبره ينكاس عقص نيرو يأمان دربينا نتي هدأت نيتي بحر مسبكلنا يوجن أبتو بحر زلو كرأ أي كألن سلاز بزي هدأتنا أملاق تري ويت تقلنيهم بزي هدأت نقدس النقد بس حوي تقلنيهم بزي هدأت نشجر كتسجر ويت تقلنيهم بزي هدأت نمنافستنا جاننتن كتسعرو أي تقلنيهم أمه هدأ بالو أنا أملاق مخانيكا كت رئي أخومي سلازي بعلها نحن هدا أين خلينا منفس أملاق الأملاق يزهد أمه لومي بقى الأملاق كنا هد لومي بقى الأملاق نتي سأجا منفس كدوس كن رئي نتي بكرمينا زلو شجراتن سأجاماتن معبلاتن زين بورز زي كونس نتخينو زلو كبرتن برختن كن رئي إخبار يدقفنا نملغ تقدس بيت خريستيان سنيلكم سلاش سمعكمو أبت قبروا صلوات كل إخبار سمعكم سلقالاتو إخبار تمسكنا يخون مال إمام زمان أنا توصي دنيا راح بيجي زمان يلو ناتهم مسيلو مسرائي من الشوم تويارم كريم أهان سبحان راي كم يعديركم ما يكأنيكم زيابير أملاخنا زتمسجنا يخون بتوم كلكم أبتف على ليبوتا أبرحوق أبقرباخنكم كابليتو وقحتا سعزا سعزيا مسانا بكلو حبيركم نازر فدكم أبوتات أديتات أحوات أحات أبززل لكم مدما سلام زيابير نعخاتكم يخون دكنان أحواتنان مزمران دما زماري ملاختي يسمع لنا كل جزء كزمرلو ينبركم أبنا أبي مرجيتا دما قال هوت يسمع لنا كنت سمعنا يو كنبر دما እግዚአብሔር يردعنا عبي هدأت كنا تبل أرستي قريما مهرا منامني علمنا كاول كنا جميرا كل نجار هدأتن رجعتن زتسعنلو مهواخ مجنق دما زبز حلو وانينا زلنا مو أملاخنا كابهوتنا جميرو نعلمنا ملؤ دما هدأتن رجعتن كبنا فقادو يخونلنا هراي بزحات بفاكيشن دقوشنيرم حجون إذا سنبت قدام سنبت كاب حموس كلنا خم كاتاتلو كم زغننا نايم بل عسران حمشتن عمتاوي قبائي كونفرنس
ناي هاجر السبكت أبا فالو سلدقناه بزحات دك بيت كريستياننا أبو إسسفام كموين أبو يوحنس مسمع منان كيدوم سلزلو يمو زيابير نعتاتهم بسلام يملسم لما عتي بسلام تفصمو لما مشتكم اللسي أممو زيابير مقدم مقد سلام يقبر لهم صلوا ذكروهم كلهم قشام زلو وقناتنا برحوق أبقربا زيابير بدحاني ملسلنا كموين كاب صباح سوني صوم فلسطا كجمر يو اما كم تلمود كاب ساعة 6 نايمشت صلاة مهللا اللنا كاب سوني كساب عربي قدام دما نغو ساعة 6 سنبت دما بسنبتو مالتي مو بحلفي اتوم اب كبابي زلنا زطعمنا صوم صلاة مهللا بزوم ديكونه ابت بيت املاخ مصينا خنساتف سلازلنا تم زطعمنا نزن كلت سمون زيابير صومنا قبل نهواريات تقبل لهم قبل لنا كموين كابدينا قدس دنجل مريم برخات رديت كنقبل له اذا صوم زدما خم ترئسنا تمهرنا يو هدعاتن رقعاتن رخبلو صوم انت خون كلكم دما مصيكم ابتي ناي مهللا صلوت كتساتفو بيت كريستيان تعدم كمون ازي بزلم معلتي صقا منفس قدوس تقبله حصان ودنا دما እግዚአብሔር ተባረከ ዝተቀደሰ ውሉድ ይግበረልና ወለዲ ናትገርኩም ከተዕቢዎ ድማ ቤተ ክርስቲያን ሓደራት ብል ኩሎም ደቅና አምላኽ ይባርኸልና ከምኡውን ናይ ደቅና ዝሓለፈ ሰንበት ሰርቲፊኬት ኣይተዳለወን ነይሩ ሕጂ ግን ተዳልዩሎ ግን ብዙሓት ገሾም ስለዘለዉ نزمت سنبت جن ندقنا اتي سيرتيفيكيت ناي حاجاي زتمهروا كنهبا مينامو تم كل ما بزلنا نسمع زلنا نشعو دقنا حينا نمصا زي سمعت اللي من فلطموين ننقرم ناشعو سبات قبرنا ندقنا كنهبا مينا شعو مسكر ورقت كموين زحممه يسيف ذبها حونا اللمو بصلو ذكروا الى من الله سدرا اموداتا بصلوت كنذكرو إنا حونا سامي حبريتا اللومو بدحريو بصلوت كنعصينا سلخلو እግዚአብሔር مسغانا يبصحيو حانتي أبوي مرجيتا أنت أميلو مني بجيغا بادلا جوبا وسيدنا نيرناس أيناتنا نيامو مليسنا يالنا إلى مالومو ناتهم قديفهم ديهم بجيغاديا ولا مسكورورا ما يفلتنا نجن مليسهم مالومو تم تفعتنا كنو أسدان خلينا مو سلخو الإግዚአብሔር مسكانا يبصحيو رايو سامي بسم الله بولد منفس قدوس هذا أملاك آمين كما حاجركم كما يكنيكمن كما ياللهمن سم እግዚአብሔር አሙላ ዓለም ዝተመስገነ ይኹን እታ ቀዳመይቲ መልእኽቲ ካብ ገንዘብ ድለባ ዘምናይ ፋንድሬዚንያ እቲ ቲኬት ናይ ሎተሪ ንእስራኤል ዘኽይድ ወሲድኩሞ ዘለኹም እቲ መዓልቲ ፋንድሬዚን ገብረሉ ምሸት ይቐርባሎሞ ቀልጢፍኩም ሃውና ሕሳብና ክንውድእ ምክንያቱ ናብቲ ቀፂሎሞ ዘለው مدام نخخود منتي قلتيفكم لوسلنا تتكيتات وسيدكم زلهم يبلو تي كترخبوا من تراد لهم ابتا اوفيسالو كتوصخ لهم رخبوا مهم بيمانيتي ايد زلا مالتي اوكي اللي خليني
حنتدي أب ناي مرهاني ألم ورحاوي ناي حمباش شايلن حمسة هيبن اللوا حنتي أدي أب قدس قربان سلزبت أحني إلين حمشت ميتي هيبن اللوا حدا سدرا ناي فتحات حدا ميتي هيبو مالو زيتري وزلهم بيمانكم زلو بي أونلاين دتخفليو إذا بس أقام زلوا خيدكم أبتو أوفيس برسيد تقبلكم ويت قصرتات خمسة تري وزلهم بكلته حدا خلته حمشت خلته جميرون تحتي كسب كلته حدا خلته 7 شمون تنزلوا بتقصري رسيد خنريون خلينا أسماتنا أولو ترى رسيد ترى دلهم رخيبكم لهم قالهم ترى كوبي قال ترى دلهم ني سابات ولد حتى خنا حتى نخيلينا كابس ترفس سلام سنبتي كبر لنا دحن معلتي وعلكم دياقون أدنو أرستيكمو كدم እግዚአብሔር አምላክነ በደገብሮ ካህነ ከመ ይባርከነ አሜን። እግዚአብሔር ይባርከነ ወይስሃለነ ኦ እግዚኦ አድህን ህዝበከ ወባርክ ርሰከ ራእየሙ አሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ አሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ አሉለ እስከ ለዓለም ወቀባ ለቤተክርስቲያንከ ቅድስት እንተናጸይኳ ዘብካ በደሙ ክቡር ለዋህድ ወልድከ እግዚእነ አምላክነ ወዳነ ኢየሱስ ክርስቶስ ወጸዋይ ካትክማ ደልን ህዝብ ቅዱስ ለመጻይኩም ለተጋባይኩም ለጸለይኩም ሰዛቲ ቅዱስ ቤተክርስቲያን ለበላይኩም ስጋው ቅዱስ ወለሰተኩም ደሙ ክቡራይ የእስራኤልኩም ኃጢአትኩም ዘሐለፈ ማርኩም ዘመጽቆብኩም በተስጋ ስጋ መለኮት ወበእንተ ደሙ ደመ ወስርዓት ኢየሱስ ክርስቶስ ወልደ እግዚአብሔር ጽዋት ወልደ ማርያም ድንግል በድንግልና ህልና ንጽሕት በድንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ብዝሓለፈ መሐረና ብዝመጽእ ሃልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ለአግብርቲው በሰላም ስሬታ ይኩነነ ዘተመጠነ ስጋኮ ደምከ አብርሃነ በመንፈስ ንችት ኩላ ለጸላይ በረከተ ዴከ ቅድስት ምረንት ጃሃን ስፈ ኩልነ ኩሉ ምግባርከ ያግሰነ ቦሰ ኩሉ ምግባር ሰናይ ደምረን ብሩክ ዘወሃበነ ስጋሁ ቅዱስ ወደሙ ነሳይነ ወሕይወት ረከብነ ባይለ
ከዚኦ ናኩት ነሲአነ ጸጋ ዘመንፈስ ቅዱስ ሰላም ከካብ ቤትና ምውፃና ናብ ዝናብ ቅዱስ ቤታካ ምእታውና ሰላም ገርካልና ኸሞ ካብዚ ምውፃና ነናብ ኣባይትና ምኻድና ድማ ሰላም ግበረልና ብቅድሜና መሪሕኻ ድሕረና ኸብኪብካ ብየማነ ጸጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ቅዱስ እግዚኣብሔር ኣምላኽና ከምቲ ዝመፃናዮ ዘይኮነስ እንታይ ደኣ ካልኦት ሰባት ኮይንና ተመሊእና ተቐዲሽና ተባሪኽና ነናብ ቤትና ክንከይድ ድማ ስኻ ሓግዘና ኣብ ቤትካ መንባርና እግዚኣብሔር ኣምላኽና ደገ ወፂና ክንልለስ ስኻ ሓግዘና ዝበላዕናዮ ቅዱስ ስጋኻ ንሰተናዮ ክቡር ደምካን ድማ ሓጢኣትና ደምሲሱ ገጽካ ንመርኣይ ይግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካዊ ህይወትን ዘለኣለማውነትን ከም ዘየለ ፈሊጥና ናብኡ ክንቀርብ ስኻ ሓግዘና እዚ ጽባሕ ንጅምሮ ጾም ድማ እግዚኣብሔር ኣምላኽና ጽቡቕ ምጅማር ግበረልና ሰላማ ጀሚርካ ብሰላማ ፈጽመና እስኻ ትሪኦ እስኻ ትቕበሎ ጾም ናብ ንስሓ ናብ ቁርባን ዘቕርብ ብመንፈስ ዘዕቢ ናብ ሰማይ ዘጥምት መገድና ዘቕንዕ ጾምን ጸሎትን ሱባኤን ግበረልና ብልምዲ ዘይኮነስ እንታይ ደኣ ብመንፈስካ ተመሪሕና ብእምነት ተመሊእና ክንጾሞ እሞ እግዚኣብሔር ኣምላኽና ኣብ ምድሪ ሰላም በረኸት ኣብ ሰማይ ድማ ህይወት ዘለኣለማውነት ክንረኽበሉ ናብ ጽድቅን ናብ ንስሓን ዝመርሕ ጾምን ጸሎትን ሱባኤን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ብሃገረ ሱዳን ዘለው ውግእን ወረውግእን ድማ እግዚኣብሔር ኣምላኽና እስኻ ቁርር ምሕረትካ ውርድ ይኣክል በል እግዚኣብሔር ኣምላኽና ዝወፈሩ ድሓን የእትወልና ዝገሹ ድሓን ምለሰልና ኣብ ሕማም ዘለው ፈውሰልና ባርያኻ ዮሴፍ ካልኦት እውን እግዚኣብሔር ኣምላኽና ንሕና ኣስማቶም ዘይንፈልጦም ንስኻ ግና ኣስማቶም ትፈልጦም ንኹሎም ሕሙማት ብዓይኒ ምሕረትካ ጠምተልና ፈውሰ ምሕረትካ ለኣኸሎም ቅዱስ እግዚኣብሔር ኣምላኽና ከምቲ ተመሃርናዮ ኣብታ ምዕራፍ ዘንበብናዮ ንብዙሓት ሕሙማትን ድኑሳትን እግዚኣብሔር ኣምላኽና ከም ዝፈወስካዮ እሞ ሕጂ ድማ ፈውስኻ ፈውሲ ምሕረት ለኣኸልና ኢድካ ኢድ ምሕረት ዘርጊሕካ ሕሙማትና ዳህስስ ስቃዮም ኣቕልል ቅዱስ እግዚኣብሔር ኣምላኽና ኣብ ሓዘን ዘለው ሓዘን ዝኸበዶም ድማ ንሓዘኖም ደብስ ጠምዮም ዘለው ንስዓልና ብስጋም ነፍሲ ተኣስሩ ፍትሓልና ፋሕ ዝበሎ ኣክበልና እዚ በዝለ መዓልቲ ጸጋ መንፈስ ቅዱስ ተቐበለ ህፃን ድማ ተባረኸት ተቐደሰ ግበረልና ስኻ ትኸብረሉ ንሕና እንሕጎሰሉ ግበረልና ኩሎም ወሊድና ንዕብዮም ዘለና ወዳቶም ኣዋልዶም ዓበይቶም ንኣሽቶም ባርኸልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎታይ ትፈለየና ነፍሳታ ኣግብርቲ ኳይማቲከ ኣክሊለ ኣርአያ ስላሴ ኣክሊለ ብርሃን ገብረ ስላሴ ወለተ ሚካኤል ወለተ ማርያም ወለተ ድንግል ሃይከል ጽጌ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን Bye-bye.